ماي بتميخني زي كلاوي رجوك الله قيسك تمو وشتو تماري سلام سقالق عارحة مدر بحري سلام سلسلنا رقت بيتو معبل كتالي زي السحر عفتو لازم تنبسعو سر بار صنور دوار زي الربرب شرحي برحي يقاوح تعباي وران بقران مستيد عدي باباي عرب ربي كابيدين عرب ربي سراوي عرب ربي سيرب ربي خشبي عرب ربي مرد كتيك سجرب عقلي مرد كتابي سراب حيلي عقل حيلي على صنفو نبحد تبعد قلبي سلفك قيعر فرح قلبكو عاين نقنقل تعند وركو كفيلو الامبر برامر لكو سلي آن سلي غاقر سودقو بدلو بغطاز متى تمتى ويدرو الحين ناتا سنفكو يبنو الناس عمريت سري عن البيوز سيد حريت زمر الله وبعا يقبل هيوت يقبر الله عرف لهم عرف ربي سلازي لك عبري مزعبي كله بين الله وعدو كله بين الله وعدو عايشين ستحي عرب ربي عود ستحي مزاربي إريترا إريترا وزير برابيت سلام تخطاتلتنا هذا الشانل كما تكونوا صبوكو تكونوا ناي وتر تمنيتنان بحقنا نيو لومون كم وترو اقداسن وانا وانت حستوتات حزنا لكم دبخينا لنا اقسام موداتنا زي مدب مسانا كتصنحو بخبر نعجم ارترا عرب رابيت وزير برابيت بالدرفسي رقص ابيل كان غتودك ساكندي كبيد مخانو ام سوري اذا درفسي بطعميها طعميها دستبلكا عمقاتنا تانتي زبير تراز حالفون زحلفو زلو بدهتاتن أقولها ثلاثري بزغنة لومي أرسنا is gonna be again كم وترو أزيا قداس يخون سلامتاي رينا بليز لايك جبرو أبالاتنا في channel كونوا لقفكم هاي توحدوا النابلنا أطلع لنا مجمريا right now what is going on. Ukraine continues to ramp up its drone attacks on Russia, targeting 19 regions overnight. Russia's defense ministry says its air defenses have intercepted over 300 Ukrainian drones. Now, according to the regional governor, at least 5 people were killed and 6 others injured in a strike on a warehouse in an industrial zone just outside the capital Moscow. An electrical substation. مجمريا زكو دايزي نابي قصو يخيد كم زلو تريو اللهم يوكرين يعني 300 درونات كيران راشا نماك راشا كبيد مدقعتا كايدا الله يبهلالو زنتاي مالتيو راشا أبزن كلتا معلتات كبيد زخون قبرا ملسك السمعيهم إذو كوينات زي آزي كبيد زلو عالم دونالد ترامب ميديانا أمريكا إيران أمريكا نابلا ديستراكتي قبركم الله but the biggest war زخاف كوينات زي كايد زلو أمونغو يوكرين ويون بمولة تبتحرم يوكرين زلون أما قراشة دي إذا كينات زي تقلب زي بلو درجة زي زلون تقلب زي بلو and it's getting every day more dangerous more أزي حدا كنيا قدم أبقد ما جنبارات كستوي سعران لو كستوي دفع له تريفيس سوج أبقد ما جنبارات تاكي كايد كم زلها ما تصاب يلا صحتي خطريو لومي يوكرين أبي كتم هريمة راشا دم أبي هريمة أفتح وش تعدي زلة توج so إزي قدايزي لا نزيعكم صالكم ما كتحازلكم this is going to be much worrisome كابتنا يكوناتنا إيران زقدة تأجم كفتر زخل زبلوه زلوي زياسك سمع الحين. The deliberate strike by Ukraine on civilians in broad daylight, with 7 people, including 3 children, being killed in a drone attack on a Russian seaside resort.
Ukraine has so far not commented on today's strike, but there clearly has been a willingness and capability over several months for Kyiv to go after Russia in its own backyard. Steve Rosenberg will have the latest from Moscow, but first, James Landale has our top story tonight. In this war, both sides... እጂ ከም ትሪእዎ ዘለኹም ዳርጋ ጠቕላላ ሂወት ኣብ ራሽያ ኣዝዩ ከቢድ ከም ዝኸውን ኣብ ክሪሚያ በሎ ብካልእ ከቢድ ሂወት ከም ዝኸውን ገይርዎ ኣሎ እቲ ኩናት እዩ ዝብለና ዘሎ ዩክሬን እቲ ቅድመ ግንባር ተታሒዙ ዘሎ ቦታ ገዲፋ ዋላ ነዛ ክሪሚያ ትበሃል እንጂ ንኣብነት ፔኒንሱላ እያ ብሓንቲ ቢንታ ምስ ሜንላንድ ራሽያ ትራኸብ ብገይሩ ድማ እቲ ሎጂስቲክስ ናብዚያ ቦታ እዚያ ጥራይ ዘይኮነስ ዋላ ናብቲ ቅድመ ግንባራት እዩ ዝኸይድ ነይሩ ነዛ ዓድትያ ነዛ ክሪሚያ ትበሃል ቦታ ግን ዳርጋ ሂወት ናይ ደቂ ሰባት ኣብኡ ዘሎ ኣዝዩ ከቢድ ከም ዝኸውን ገይሮሞ ብምንታይ ብድሮናት ኣብ ዝኾነ ይኹን ቦታ ናይ ነዳዲ ስቴሽን ፅርግያታት ገለ በሎ ብኩሉ ብምህራም ኣብዚ ቦታ እዚ ተረጋጊካ ክትነብር ከም ዘይትኽእል ስለዚ ካብዚ ቦታ እዚ ክትርሕቕ ጥራይ ዘለካ እዚ ኸ እንታይ ማለት እዩ ሂወት ናይ ራሽያውያን ከምቲ ናይ ዩክሬናውያን ክበላሽ ኣለዎ እቲ ኩናት ናው እቲ ዓውደ ኩናት ኣብ መወዳእታ ኣብ ከተማታት ህዝቢ ስለ ዝቐተልካ ጥራይ ዝውዳእ ኣይኮነን መጀመርያ ህዝቢ ምቕታል እንታይ ይፈጥር ኢልና ህዝቢ ኣይሰዓርን እዩ ህዝቢ እንድሕር ክትቀትል ጀሚርካ መሊሱ እዩ ዝሕርን ወዱ እንተቐቲልካሉ ወዱ ዝቐተልካሉ ወይ እውን ገዝኡ ዘቃፀልካዮ ሰብሲ ፑቲን ካብ ስልጣኑ ክወርድ ኣለዎ ኢሉ ክሓስብ ዲኻ ትፅበዮ ወይስ ነቲ ዝቐተሎ ከጥፊ እዩ ዝደሊ The answer is clear ሲቪላውያን ትቐትል እንተለኻ ኣብ ልዕሊ ሲቪል ፀገም ትፈጥር ተለኻ you're in a big trouble ነቲ ኩናት መሊስካ ነዳዲ ትውስኸሉ ኣለኻ so again ኣብዚኣ ካልኩሌሽን ናይ ዩክሬን ዘሎ እቶም ዘማኽርዎም ዘለውን ኣብ ልዕሊ ፑቲን ፀቕጢ ንምፍጣር ዝግበር ዘሎ እዩ ልክዕ ተመሳሳሊ ካልኩሌሽን ኣሜሪካን ኣማኸርቱናቱን ኣብ ኢራን ዝገብርዎ ዘለዎ እዩ ሕጂ ድማ መሊሶም ነቲ ኣገዳሲ ተቕርፂ ናይ ሕክምናታት ድዩ ቢንቶታት ድዩ ናይ ኤሌክትሪክ መመንጨዊ ቦታታት ረሞ እሱ ተታሕሪሙ እቲ ህዝቢ ክመሮ እዩ እሞ ንዓብ ክገብር ይብሉ ኣለዉ ኣብ ባይታ ዝረአ ዘሎ ድማ ሆስፒታልካ ዝሃረመ ፀላኢ እናሃለወካ ከሎ ምስ መንግስትኻ ዘባኣስ ምክንያት የብልካ መጀመርያ እዛ እንታይ ዝብሎም መጀመርያ ነቲ ዝብ ምሰሳደድካ ኢኻ ተመሊስካ ትፀባፀብ ክበልዓካ ዝደሊ ገበል ኣብ ከባቢኻ ከሎ ንዑ ገዲፍካ ብናሕተትካ ይትበልዓን ኢኻ ተደየለ ሓንቲ ነይራ ስእሊ ክልተ ጤለ ብህድየን ኣብ ምድረ በዳ ይባእሳ ይባልዓ ይመናጨታው ካብ ርሑቕ ከነብሪ ይመፅእ ኣሎ ጉዳይካ ንሓተትካ ክትባልዕ እንታይ ክመፀካ ከም ዝኽእል ነብሪ ዝመፅኦም ዘሎ ስለዚ ንኢራን ይኹን ራሽያ እቲ ኣብ ውሽጢ ዝግበር ዘሎ መጥቃዕቲ ሓደ መልእኽቲ ዘመሓላልፍ ምክንያቱ ራሽያውያን ገንዘብ ከፊሉ ዘዋግኦም የለን ወይ እውን ናይ ደገ ሓይሊ ንዑ ተዋጉለይ ዝበሎም ሓይሊ የለን ብዩክሬን ብግምጣል እዩ እቲ ገንዘብ ካበይ ይመፅእ ኣሎ ተፅዋር ካበይ ይመፅእ ኣሎ ኪድ ዝኽሙቱ ንሕና ግን እስትራቴጂካዊ ዕላማና ንፑቲን ተኸይልና ክነዳኽሞ እንተኸይልና ክንስዕሮ ተዘየለ ክነዳኽሞ ዝብሉ እዮም ንዓኹም ግን ከም ታሽሙ ክንጥቀመልኩም ኢና ዝብሎም እዩ ርግፅ እዩ ባጀት ናይ መንግስቶም ናይ ወታደራዊ ዓቕምናቶም ብሙሉእ ካብ ደገ ይመፅእ ዘሎ እዚ ኸ ንሃገርካ ዘይኮነ ንዓኻ ቁማራት ሒዞም ዝፃወቱ ዘለዉ ሰባት እዮም ብወገን ራሽያ ንብረቶምን ገንዘቦምን ቁጠቦምን ጫሕ ኣቢሎም እዮም ዝዋግኡ ዘለዉ ስለዚ እንድሕሪ ክታርሞም ጀሚርካ መሊስካ ክትጥፎም ኢልካ ትመፅእ ከም ዘለኻ እቲ ፑቲን ንዘበና ዝብሎም ዝነበሩ እዚኦም ሰባት እዚኣቶም ሳክት ዝዛረቡ ዘለዉ ከይመስልኩም ሃገርኩምን ዓድኹም ከባድመ እዮም ዝመፁ ዘለዉ ዝብሎም ዝነበረ ሓቁ ባይ ክብሉ እዮም ክጅምሩ again this is going to create another ብዙሓት ኬላታት ናይ ኤሮጳ ከመይ እዮም ዝበሉ ዘለዉ እዚ ሕጂ ዝግበር ዘሎ መጥቃዕቲ ነቲ ደገፍ ናይ ኩናት ፑቲን መሊሱ ከም ዝረክብን እቲ ህዝቢ ራሽያ ይኹን መንግስቲ ራሽያ ኣበርቲዑ ንክዋጋእ ዝደፍእ ዳ እምበር ኢዱ ንክህብ ክገብሮ ኣይኮነን ይብሉ እንታይ እዩ ተሓቂ ክኸውን ንግዜ ንገድፎ ብሓፈሻ እዚ ንሪኦ ዘለና ኩነታት ግን ኣሰካፊ ደረጃ ኮይኑ ኣሎ ስለዚ ክብድ ዝበለ መድረክ ከም ዘሎን እቲ ኩናት ብክልቲኡ ወገን ከቢድ ዝኾነ ደረጃ በፂሑ ከም ዘሎ ኢና ንርኢ ዘለና እዚ ከምዚ ኢሉ እናሃለዎ ከሎ ራሽያን ዩክሬንን ኣብ ዝበርትዐ ደረጃ ኣብ ዘለውሉ ራሽያ ሓደሽቲ ኣፅዋራት ይፍትን ከም ዘሎ እዮም ዝነግሩ ዘለዉ ሓደሽቲ ኣፅዋራት ገይሩ ይፍለጦ الب زي بالله صواري ذات زلاب زكينات زي. The other battlefield, Russia has been flooding Ukraine with missiles, drones, those relentless attacks. But the biggest threat may not be the biggest or the most expensive weapon in Moscow's arsenal. Let's tell you about a new, cheaper cruise missile, which is now appearing more often on the battlefield, hitting Ukrainian targets, while forcing air defenses to fight a war of numbers. And as Russia fires more missiles than ever, Ukraine is striking back deep inside Russian territory. Our next report decoding. ከምዛ ትሪእዎ ዘለኹም ራሽያ በቲ ክቡር ሚሳይላት ጥራይ ምህራም እኹል ኣይኮነን ብምባል ዓብዪ ኢንቨስትመንት ኣብ ንኣሽቱ ሚሳይላት ብምግባር ድማ ነቲ ኩናት ናይ ቁፅሪ ኮይኑ ዘሎ ኩናት ናይ ቁፅሪ
زبرت بأسوار نابزحكا إلا ماها متشفشاف ترايو عبيت أسوارات كبرات ديكونه تحنزو خنا عقم زلون ببزحي بمستعد زي من قلتيفو تلهاهم كامت فايز مسل زلو and this is going to create نايب حكي أجرنا قدرجة فتيرو لهم next step نايزو كوينات زي نابيو كتقمتو يتخلنيها متأنتي كويناتنا يوكرين قلتيفو كم عرق زغلها إيدو كب زغلها غير كم زي كونا رقص أنيهات ينابزو غانزي مهنياتو more sophisticated درونات انتالن يزوهابو زلو لذي أتزلو واسوارات نراشا حبكت قواصورو تخل نلعليو زخون زلو أبتك أدما جنبارات دارقا بزح يزربني راشا تدفق كم زلا ببزح من قديز نقرقن نتقد ما جنبارات قديفكا نراشا أب وش تعدي كتحرما كتكلا لك زول استراتيجية مسخوط تلزلو زي كل دمر دما نابيك خيد خمس غل نقزيخن قطفينا أنت نقرأ لأمريكا أبز قداينا راشا بزح يسلط أهلن يزبازل very true but then there is another front كنت سلست غالوت front اللو إتي زبزح أمريكا وتقديس الزارب اللي زولو انتلقن كنا تاقو الطباي بس جاينا زقبر زولو كنا تاتكن رينا مجمريا انتاي كريكمي إيروبا نقدفو أمريكا أب إيران سنين لهم رينا كبيت زخنا بده قتي مو خمس زولو رينا أب راشا كم تزدلي هو بلاني خيدي لن بس جاينا زولو سقام اللو كل زي كديف كادما تبع أبيو نخلو كنت بالانس ناقبركا نخلو نتحاسكا خد كدو زلكا نخلو كنترول ناقبركا خد كدو زلكا نخلو أماكيل خد كدو زلكا نسخة محازوتكا كتحيل كتكلالك أمريكا بينا نخلو كتقواز أوري تخلنيا سلازي نتشاينا كسعرات خين كأب كبابي تشاينا زلو هاقرات تنبوك يركا عزان اللوها بس انتا يرلو إيروبا بغطبا نادو خمي خيدان لو يبحال بتحابي أبيسيا بعد جابان نادو خمي خيدان لوها سلازي دونالد ترامب ردات بيمان تساقامني كنا في جمير زلو حركة بدما ازعجني سمعي Donald Trump's America First administration has jumped in to save another country's currency. The United States has bought Japanese yen for the first time in nearly 30 years. It's a rare bilateral intervention, and it was done to prop up the Japanese currency from its 40-year low against the US dollar. The first clue that the US could intervene? It came during a Trump administration cabinet meeting last week. US Treasury Secretary Scott Bessent was pictured with a note saying, to do, buy Japanese yen. The deal was announced on Sunday. Okay, زي جتري وزن لهم تاريخ حافظ أمين نفسه زخالة تاريخ حافظ أمين. Donald Trump, everything is تناي أمريكا زهانة صوتو empire is crumbling down. أمريكا empire أمريكا تراي كونت أمريكا نتسنت أمريكا بينات تراي كونت نيرا. زحات حجرات حيالات دمسلاجن interconnected لنا أمريكا empire Trump's قبر ويون نلعب الجزء زمزة نجارات نيروم مايم. حدا كابتي أمريكا حيلي قلت في كده خم زي كل زبال زنبري أب أمريكا ترايز مركز حيل بزي مخاني سيوس تراقي إمباير يونا أمريكا جابان نابنت ناس أزخونه حيا على هجر قطة بازلوي بدحر ما جرى جاجن أمريكا أبي كنت ترى اللوا بس أمريكا نتنا أمريكا حيل دم أبي ترى زلوي أوروبا بأبي زخول كونتيننت أوروبا نتنا أمريكا قطة دولار قبلت ما جابريايو خدنا أمريكا إزاز دم حنت قال ونسن كت قبل زي كلي إزاي جنتاي زريكا نتنا أمريكا شجر دم أزال بزوان زي كاب أمريكا زبقستر هذي كونس كابتن عند مشاركة نتنا أمريكا حيلي قبلت زباز نبراي حد كابتن جابان كسمع كله تكنولوجي إلكترونيك sophistication industrialization مخاين قال ملي خد تذكر يزي متى كابرسها but نتي كنا تاتا بلا دقترو يا قريفكا Japan is one of حدا كابتم هجرات أبز جد عزقتنا يكون طباز الهجري in fact حدا كابتي إذا للقط استركاك خيط كله ممثل جابان يمزدكم ترجم لهم that to GDP ratio كبهال كله كابتو قطبان كل تعزفن لعلي إذا زلوا هجري سلامتها كم زخين ندهريلكا كاب 9 جميرو قطبان جابان عبيتها رأي almost إني 30 قلنا عمل سب 8 مودة 8 تاتيو روك ستار نير قطباناتهم دهريو بقى زقمت هاوك موت كتبلات خليقة قبل دما structural changes نابنت والعمورات سلزقرفو بزبع ريجيو لذي بزحات عرقتوت كتور زلوك طبعا سازي تأمر كقبري بحج كتبلات خلونا يكون ولا نتنا تكنولوجي edge advantage نبرون كسير ويو
in fact መብዛሕተን ናይ ቻይና ናይ ጃፓን ብሉፃት ካምፓኒታት በመን ተተኪአን እየን ዝበሃላ ብደቡብ ኮርያ ሕጂ ድማ ንክልቲኦም ቻይና ብዓቢ ደረጃ ትጥቀም ኣላ ስለዚ ጃፓን is in a deep trouble yen ናቶም ባጤራ ከንቆልቆል ስለ ዝጀመረ እንታይ ገብሩ ጀሚሮም ክገብርዎ ዘይደልዩ ክገብሩ ፈቲኖም እሱ ድማ ናይ ዶላር ቦንድ ናይ ኣሜሪካ ቦንድ ክሸጡ ጀሚሮም ከባቢ 85 ቢልዮን ዝኸውን ቦንድ ክሸጡ ኣብዚ ዓመት እዚ በፂሖም ኣለው ሕጂ ድማ እቲ ምንቁልቋል ናይ yen ነቲ ባጤራ ናቶም ኣዝዩ ኣብ ሕማቕ ደረጃ ስለ ዘሎ ንነዊሕ ኢኮኖሚ ሮጂክ ናብ ዝገደደ ፀገም ድማ ነዳዲ ሽግር ስለ ዝገጠማ ጃፓን መብዛሕትኡ ነዳዲ ናታ ካብ ደገ እያ ተምፅኦ ስለዚ ዋጋ ናይ ነዳዲ ሰማይ ስለ ዝደየበ ገንዘብ እቲ መንግስቲ ተለቂሑ ከምፅእ ዘለዎ ክልቃሕቲ ኮይኑ ድማ ምስቲ ዘሎ ቅልውላው እቲ ባጤራ ከንቆልቆል ጀሚሩ ስለዚ እቲ እንኮ ምንጭ ክረክቦ ዝኽእል ናይ ኣሜሪካ ቦንድ መዓት ሒዙ ነይሩ ካብኡ ክሸይጥ ጀሚሩ የስወት ኩሉ ቦንድ ናቶም ክሸጥዎ ተኮይኖም ኣሜሪካ ዝዓበየ ቅልውላው ክመፃ እዩ ስለዚ እቲ ቅልውላው ንኸይመፅእ እንታይ ትገብር ኣብ ቻይና ኣብ ጃፓን ኢንቨስት ትገብር ባጤራ ናይ ጃፓን ክገዝኡ ጀሚሮም ኣለው ኣሜሪካ ነቲ yen ዝበሃል ናይ ጃፓን ትሬጀሪ ክገዝኡ ጀሚሮም ኣለው እዚ ድማ ንግዚኡ ትንፋስ ይብዎ ኣሎ ነቲ ቁጠባ ናይ ጃፓን ኤሮፓ ኣብ ከቢድ ዝኾነ ቅልውላው ኣላ ንብል ኣለና ጃፓን ከምኡ እዚኣተን ድማ ነቲ ናይ ኣሜሪካ ኢምፓየር ኣገደስ ሃገራት እየን ነይረን ሃገራት ክልጅ ነቲ ዶላር ዝበሃል ዶላር ዝገብራ ከቢድ ዝኾነ ፈተና ናይ ህላወ ፈተና ገጢሞን ኣሎ ስለዚ ኣሜሪካን ኢምፓየር ይወድቕ ኣሎ ሄጀመኒክ ፓወር ናይ ኣሜሪካ ይወድቕ ኣሎ ክበሃል ከሎ ኢትስ ናት አ ሲክሬት ወይ እውን ኣውት ኦፍ ኖዌር ዝመፅእ ዘሎ ይኮነን ኣብ ዜሮ ዝብገስ ኣይኮነን ከቢድ ዝኾነ መድረክ እዮም ዘለዉ ዶናልድ ትራምፕ ኢንፋክት ኣብ ታሪክ ናይ ኣሜሪካ ከም ዝብልዎ ዘሎ ሓደ ካብቲ ናይ ኣሜሪካ ሄጀመኒ ዝወድአ ናይ ኣሜሪካ ፀብለልትነት ከም ዘበቅዕ ዝገበረ መራሒ ክኸውን ኮይኑ ክመዝገብ ይኽእል እዩ ዝብሉ ሰባት ኣሎ እስማዓኩም ስለዚ ነዚ ነገር እዚ ብኩሉ መንገዲ እንተሪእናዮ this is going to be very interesting ዶናልድ ትራምፕ ንጃፓን ሓልዩ ንጃፓናውያን ፈትዩ ነዛ ሰብ ፈትዩ ይኮነ ታዲያ እታ ፀገም ኣብ ጃፓን ዘላ መወዳእታ ኣሜሪካ እዩ እዚ ኩሉ ንሃገራት ዓረብ ወልቕ ዘለቕ ዝብል ዘሎ ንዓረብ ነቶም ኸሊጅ ስለ ዝፈትዎም ይፈትዎም የገንዖም ኢሉ ይኮነን ናቶም ፀገም ንኣሜሪካ እዩ ፀገም ስለዚ ኩሉ እቲ ኣብ ካልእ ዓለም ዘጋጥም ዘሎ ፀገም ናይ ኣሜሪካ ፀገም እዩ ዝቕየር ምክንያቱ ኣሜሪካ 4 ትሪልዮን ዕዳ ዘለዎ ሃገር እዩ 4 ትሪልዮን ዕዳ ክልቃሕ ዝኽኣለ ስለምንታይ ድዩ ሰብ ኣብቲ ዕዳ ናይ ኣሜሪካ ኮንፊደንስ ስለ ዘለዎ ሰብ ዘለቃሕካ እኮ ክትመልሰሉ ከም ትኽእል ስለ ዝኣምን እዩ ክትመልሰሉ ኣብ ዘይትኽእለሉ ደረጃ እንድሕር ኢሉ ኣይከለቃሕካን እዩ ወይ ድማ እንታይ ገብረካ ክትወድቕ ምዃንካ ተፈለይቱ ከለቅሑካ እዮም እንታይ ግን ይገብሩካ ትወለድ ናትካ ኣፀቢቖም የበርትዕዎ and that means it creates also another big problem ኣሜሪካ እንድሕርቲ ናይቲ ዝኸፍልዎ ዘለዎ ኢንትረስት ሬት እንተዓብይዎም እቲ መንግስቲ ፈፂሙ ከተንፍስ ኣይከልም እዩ ስለዚ ንከይፍንጀር ኩሉ እዚ ዝግበር ዘሎ ታሪፍ ተተባሃለ ድጎማታት ነቲ ሃገር ንኽስቶ ቤይል ኣውት ምግባር ንኣርጀንቲና ገለ እንተተባሃለ ኣብ ሓልዮ ዝበገሰ ይኮነ እቲ ፀገም ናብ ኣሜሪካ ክምለስ ስለ ዝኽእል እዩ እዚ ድማ ኣሜሪካ ዳርጋ ኣብ ኩሉ ዓውደ ኩናት ዝገጥማ ዘሎ ሽግር በዚ ክትሪኦ ትኽእል ኢኻ ነዛ ኣነ ዝዛረበኩም ዘለኹ ዝበለፀት መብርሂ ብዘላትኩም As you know, my position, I don't think it will restart like it did in March. But my bigger worry is that it will move to a proxy war. And we've talked about this a couple of weeks ago. Now, my concern this time around is close together is Iran to war. And if we 70% right, Mario, and you're doing a great job at the tactical level of linking together the tactical events that have occurred. Let me give a strategic element here that is, I think, going to be helpful for you and the audience to help understand why this is happening and why this is happening now. So the big picture strategically is that America hasn't just suffered a defeat. America has suffered, as I was just explaining with about President Trump's legacy, this bookend to the America's unipolar moment. Well, what that means in the region is America's preeminent dominance. It's like preeminent dominance has declined markedly in the region. And what that's doing, Mario, is creating a power vacuum. A power vacuum. And that's the concept that I want to add to. So እንታይ ዝብል ዘሎ ፕሮፌሰር ፔፕ one of the best ማለት እዩ ኣሜሪካ ዝነበራ ፀብለልትነት እዚ ኩናት ናይ ኢራን ተራ ስዕረት ኣይኮነን ዘጋጥመና ዘሎ ናይ ኣሜሪካ ፀብለልትነት ኣብ ዓለም እዩ ዝወድቕ ዘሎ እዚ ምውዳቕ ናይ ፀብለልትነት ናይ ኣሜሪካ ድማ ሓጓፍ ክፈጥር እዩ ናይ ፓወር ሓጓፍ እቲ ኣሜሪካ ሒዛቶ ዝነበረት ሓይሊ እናወደቐ ምስ ከደ መን ክትኮ እዩ ንዝተወሰነ ግዜ ሓጓፍ ክህሉ እዩ ነዚ ሓጓፍ እዚ ድማ ዝሓየለ ኣካል ጥራይ ክትኮ ክፍትህ እቲ ቅድድም ድማ ኣብኡ ይካውን ኣብ ደገሊኡ ድማ ውግእ እውን ክኸውን ይኽእል ይትቕድድም because everybody ኣሜሪካ እናደኸመት እንድሕር ከይዳ ወይ እውን ነቲ ናይ ኣሜሪካ ፀብለልትነት
ኣሜሪካ በኣሜሪካ ክተክመለኩም ኣለኹም ኣሜሪካ ተዘርጊሑ ዝነበረ ቅልፅማ ኢና ንብል ዘለና ተዘርጊሑ ፋሕ ኢሉ ዝነበረ ቅልፅማ እምበር ኣብ ውሽጢ ኣሜሪካ መፅኡ ከስጋኣ ዝኽእል ወይ እውን ነቲ ዌስተርን ኢምፓየር መፅኡ ኣብቲ ከባቢ ናቶም መፅኡ ሽግር ክፈጥረሎም ዝኽእል ሓይሊ ኣሎ ኢለ ይዛረብኒ ኣሜሪካ ናቹራል ዝኾነ ናቶም ሓይሊ ኣለዎ ኣምላኽ ካብ ብክልቲኡ ወገን ብዓቢ ውቅያኖስ መከላኸሊ ገይሩሎም እዮም ከምኡ እዮም ዝብሉ ትዕቢት እዩ ናብዚ ምፅእዎ እምበር ንኣሜሪካ ክመፃ ዝኽእል ፀላኢ ክሳብ ሕጂ ተረኣየ በቲ ሓደ ኣትላንቲካ ውቅያኖስ ብንያው ድማ ሰላማዊ ውቅያኖስ ዝኣክል ዕርዲ ገይሩሎም ኣሎ ስለዚ ኣሜሪካ they still have a lot of advantages ኣለዎ ነዚ ኣብ ዓለም ተዘርጊሑ ዝነበረ ዓቕምናቶም ግን ዓብይ ፅፍዒት ወሪድዎ ኣሎ ይብላሉ ናው ነዚ ኩሉ ሓንሳብ ሓዙለይ there is another element ንኣሜሪካ ሾክ ዝገብራ ዘሎ let's listen this one Trump thought he could win a war against Iran. Instead, he actually accelerated one of the biggest geopolitical shifts of the 21st century. Because while U.S. missiles were falling on Tehran, China was quietly becoming the biggest winner of this entire conflict. As this Washington Post article reveals, the Iran war is a gift, just not for the United States. Without firing a shot, China saw 3 of its long-held goals accelerate. In China, Donald Trump has an unusual nickname. They call him Chuan Jianguo, which literally means Trump the nation builder. Not because the Chinese admire him, but because they believe his policies have unintentionally strengthened China while simultaneously weakening America. More people around the globe now view China more positively than the United ኣብዚያ ዋሽንግተን ፖስት ዝሃብዋ ፅሕፍቲ እዚያ ታጠቕልል ኣቢላ ነቲ ኩነታት ክትነግረካ ትኽእል እንታይ እስከ ይብላ ኣሎ the Iran war is a gift just not for the United States ኩናት ናይ ኢራን ሓደ ኣብያት ዝተቐረበ ፅቡቕ ህያብ እዩ ንኣሜሪካ ዘይኮነ ግን ንቻይና ሓንቲ ጥኢት ከይተኮሰት ንዓለምና ሱፐር ፓወር ንክትከውን ዝኻለት መብዛሕትኡ ግዜ ንዓለምና ሓያል ክትከውን ማዓደም ከተፈስስ ኣለካ ማዓት ውግእ ጌርካ ክትበፅሕ ቻይና ሓንቲ ጥኢት ከይተኮሰት ምስ ማንም ከይተወገድ ንዓለምና ሱፐር ፓወር ንክትከውን ትቀዳደም ኣላ ንቻይና ሳጓ ኣለዎ ዶናልድ ትራምፕ ኣብ ቻይና ሳጓ ኣለዎ ንናይ ቻይና ፀብለልትነት ዘረጋገፀ ብምንታይ ብዕሽነቱ ብትዕቢቱ ብንነዊሕ ዘይጥምት ኣካይዳናቱ ንቻይና ንዓለምና ዝሓየለት ዝገብራ ዘሎ ንዓለምና ዝተፈተወት ክብሪ ዘለዎ ሃገር ዝገብራ ዘሎ ዶናልድ ትራምፕ እዮም ዝብሉ ዘሎ ፈንጠዝያ ዘለዎ ሓደገኛ ኣካይዳናቱ ንቻይና መመሊሳ ከም ትሕይል ይገብራ ኣሎ ይብሉ ና this could be ብብዙሕ ነገር ክትርጉማ ትኽእል ኢኻ ቻይና ደቂሶም ከለዉ ኮፍ ኢሎም ከለዉ ዘጋጥም ዘሎ ፀጋ ኣይኮነን እዚ they are doing a lot of incredible stuff I mean ነዛ ሕጂ ዘርእየኩም ቪድዮ ምስ ረኣኹም ኣሃ ሓቂ ጆርጆ ክትብሉ ኢኹም ብዘይቃል ዓለም እየ ዝብለኩም because this is look at this Solar panels were a European business. Germany made the best ones, employed tens of thousands of people building them and shipped them all over the world. Then the price started falling, and it didn't stop. A panel lost 90% of its cost in a decade. The German factories couldn't survive numbers like that, so they shut down one after another. Today, more than 80% of the solar panels on the planet come from China. The batteries inside electric cars went the same way, then the electric cars themselves. None of that was luck. It was planned, and the plan was public. Every 5 years, the Chinese government publishes a list of the industries it intends to take over. And then it spends whatever it takes to get there. The newest one landed in March 2026, 141 pages, covering the years to 2030, naming the next set of targets. In this video, I'll show you the sectors about the group. እዚያ ቪድዮ እዚያ it's a very good explainer እንታይ ዝብል ዘሎ ናይ ቻይና ምዕባለ ወይ እውን ፀብለልትነት ካብ ዜሮ ዝመፅእ ኣይኮነን እዚ ሶላር ፓነል እትሪእዎ ዘለኹም ንኣብነት ኣቐድም ኣቢሉ መን እያ ዶሚኔት ትገብሮ ነይራ ኢልኩም ነዚ መጀመርያ ኣብ 2009 ኣቢላ ጀርመን ዶሚኔት ትገብሮ ነይራ ሶላር ፓነልስ ጀርመን እያ ዝሓየለት ነይራ ቻይናውያን ድሕሪኦም ይመፅኡ ናይ መኪና ኢንዱስትሪ መን ዶሚኔት ትገብሮ ነይሩ ጀርመን እያ ዶሚኔት ትገብሮ ነይራ ቻይና ድሕሪኦም መፅኦም the game is every time ቻይና ምስ መፁ ነቶም መወዳድርቶም ይስዕርዎም ኣይኮኑን ካብ ቢዝነስ ወፃኢ ይገብርዎ out of business ይገብርዎ ስለምንታይ the competitors cannot compete ቻይና ነቲ ነገራት ብኣዝዩ ሕሱር ከም ዝስራሕ ብዓብይ ስኬል ብዝብዝሕ ከም ዝስራሕን ኣብ ዕዳጋ ድማ ምስ ቻይና ተወዳዲርካ ክትዕወት ከም ዘይትኽእል ገይራ ትሰብረካ ሕቆኻ እያ ትሰብረካ ካላ ድማ ካልእ ኤለመንት ኣለዎ vertical integration ነቲ ነገር ሶላር ፓነል ክስራሕ ከሎ ካብ መጀመርያ ጥረ ነገሩ ክሳብ ናይ መወዳእታ ደረጃ ነገሩ ቻይና ዶሚኔት ትገብሮ እቲ ሚነራልስ ማዕድናት ካብ መሬት ዝወፅእ ነዚ ሶላር ፓነል ዘድሊ ቻይና ቀንዲ ሓለቓ ናቱ ስለዚ ኣብዚ ውድድር እዚ ንቻይና ክትቀድማ ኣዝዩ ከቢድ እዩ ምክንያቱ ካብ መጀመርያ ክሳብ መወዳእታ ዘሎ ነቲ ቫልዩ ቼን ኮንትሮል እዮም ዝገብርዎ ስለዚ ኣብ ከምዚ ዓይነት ውድድር መንግስቲ ዘውፅኦ ስትራቴጂ መንግስቲ ሃገር ከም ዘማዕብል ንኢኖቬሽን ንክሬቲቪቲ ከም ዝፈጥር
ቻይና ህያው ኣብነት እዩ መንግስቲ መብዛሕትኡ ግዜ እንታይ ዝብለካ ኣብ ኣሜሪካ መንግስቲ ፖሊሲ ሓደ ነገር ገይሩ ካብቲ ነገር ክእለ ኣለዎ እዩ ዝብል ኣብ ኣሜሪካ እቲ እምነት እንታይ እዩ ምዕባለ እቲ ፍሪ ኢንተርፕራይዝ ትካላት እዮም ዝገብርዎ መንግስቲ ካብ መንገዶም ክእለ የሎም ኣለዎ እዩ እቲ መንፈስ እቲ ኣተሓሳስባ ናቱ ኣብ ቻይና መንግስቲ ኮርፖሬሽንስ ክርእይዎ ዘይክእሉ ነገራት ክርኢ ይኽእል እዩ ርዩ ድማ ንዑ ዝምጥን ሕጂ ዘሎ ዘይኮነ ንፅባሕ ክኸውን ዝኽእል ፖሊሲታት ሓንፂፁ ንዑ ዝምችእ ስትራቴጂ ገይሩ ነቲ ባንኪንግ ሴክተርስ ናቱ ነቲ ናቱ ምምሕዳር ነቲ ናቱ ኩሉ ነገር ናብኡ ከቕንዖ ይኽእል እዩ ውፅኢት ናቱ ሓንቲ ግዜ ኣይኮነን እዚ ነገር ዘዕዊቶም ንቻይና ተደጋጋሚ ኣብ 2025 ሓድሽ ናይ 5 ዓመት ፕላን ገይሮም ኣሎ ድሕሪ 5 ዓመት ድማ ቻይና ከመይ ገይሮም እዮም ዝዕወቱ ዘለዎ ኢልና መሊስና ክንግረም ኢና The only problem for me is why are not other countries copying this? Why? It's plan natom dima na alami na yeri way. They have a plan. It's plan natom dima publish it is all. It's na 50 page zalo publish geram allo. It's just نايب حكي خاتقرن بزنا ቻይና ክትርኢ ከለኻ ኣነስ እንታይ ሞ ክንብል ኢና ማለት ሓደ ግዜ ብቐሊሉ ክትቀጥሖ ትኽእል ኮንሰፕት ኣለዎም ግን ዝቆድሖ የለን ክቆድሖ ዝደሊ የለን ክቆድሖ ስለ ዘይደሊ ድማ ምስ ቻይና ክወዳደር ዝኽእል ኣይከኣለን ኣብዚ እዋን እዚ ብዛ ቪድዮ ጅ ኤክስፐርት እንታይ ዝብል ኮለል ምባል ገዲፍ እቲ ኤውሮፓ ነዚ ክቀድሕ ዘይፍትን ፕላን ናቶም ገይሮም ክሰርሑ ዘይፍትኑ ፕላን ምግባር ግን ኩሉ ይዝኸሎ ነቲ ፕላን ከተተግብር ትኽተሎ መንገዲ ኣገዳሲ people have a lot of plans plans ዘይብሉ ሃገር የለን in fact ኩሎም ፕላን ኣለዎ ፕላን ናቶም ኣብ ባይታ ዘይትርጎም ስለምንታይ ነቲ ፕላን ናትካ ኣብ ባይታ ከተርጉሞ ዝኽእል ስትራቴጂ ኣለካ ዶ እዩ እቲ ስትራቴጂ ዋላ ዝበለፀ ስትራቴጂ ኤክዚኪዩሽን ነቲ ስትራቴጂ ኣብ ባይታ ከመይ ጌርካ ተተርጉሞኻ ክትፈልጥ ንዑ እንተዘይጌርካ እቲ ስትራቴጂ ንበይኑ ዘምፃልካ ነገር የብሉን ስለዚ እዚ ትሪእዎ ዘለኹም ስትራቴጂ ኤፌክቲቭሊ ብኸመይ እዮም ዝሰርሕሉ ሓፃር ዘረባ ክነግረኩም ኣብ ቤጂንግ እቶም መራሕቲ ተኣኪቦም ኣብዚኣ መኽሪኩም እቲ ውሳነ ከመይ ኢልኩም ዝኸይድ ዝኩሉ ትሪእዎ ዘለኹም ናይ ኤሌክትሪክ ካርስ ሮቦቲክስ ቴክኖሎጂ እዚኣ ረይዋ እዚ ኮንፈረንስ እዚ ኣብዚኣ እዩ እቲ ናይ 5 ዓመት ፕላን ዝንገር ኮንግረስ ናይ ቻይና 5,000 ዋላ ክንደይ ሽሕ ሰብ ኣለዎ ኣብዚ ቦታ እዚ ንዝመፅእ 5 ዓመት እዚ ፕላን ናትና ኢሉ ብፅሑፍ ይወፅእ መብዛሕትኡ ነገራት ክገብሮ ይኽእል እየን እዚ ታፍልልያ በያ እዛ ዘረባ እዚኣ ናበይ ትኸይድ ትኽኢላ ንዓረዛ ትኸይድ ትኽኢላ ንገሉሽ ትኸይድ ትኽኢላ ኣይደኖ ከባቢ ዓሰብ ዘሎ ዓዲ ትኸይድ እዲኹም ትኽኢላ ቃሮራ ትኸይድ ኣብ ቃሮራ ዘሎ መምሕዳር ኣብ ነቕፋ ዘሎ መምሕዳር ነዘን ፕላን እዚኣተን ከመቸኦ ዝኽእል ነገር እዩ ዝገብር here is the kicker ማለት ኣሜሪካ ኩሉ ግዜ ብናቶም ፕላን ዓለም ዝዕወት እንዲዮም ኢሎም ዝነግሩና ሓንቲ ነገር ክነግረኩም እየ ናይ ቻይና መራሕቲ ኣብዚ ላዕሊ ዝመፁ ብኸመይ ይመፁ ትፈልጡ ዶ ህዝቢ ይኮነን ዝመርፆም ኣብ 4 ዓመት ህዝቢ ይመርፆምኒ ፕሬዚደንት ሺ ብኸመይ ኣብ ስልጣን መፅኡ ኣብታ ዓድኻ ኒው ኣይደኖ ጫፍ ዘላ ዓዲ ወላ ቢምቢና ንበሎ ከባቢ ባረንቱ ኣብ ቢምቢና ዘሎ ማሓዳሪ ናብ ባረንቱ ክመፅእ ተኮይኑ እንታይ ይገብር ኣሎ ቁፅርታት ከርኢ ኣለዎ ቁጠባ ናይቲ ሃገር ናይቲ ዓዲት እያ ብክንደይ ፐርሰንት ወሲኹ ክንደይ ቤት ትምህርታት ክንደይ ካምፓኒታት ማዕቢሉ ክንደይ እተን ካምፓኒታት ዝምዕብላ ዘለዋ ድማ ምስቲ ኣብ ቤጂንግ ወፂኡ ዘሎ ፖሊሲ ዝቃደዱ ኣይቃደዱ ስለዚ እቲ ኣመሓዳሪ ናይ ቢምቢና ኮፍ ኢሉ ምስቶም ባንክታት ናቱን ምስ ትካላት ናቱን ሄይ መሬት ክትዋሃብ ተደሊኻ እዚ እቲ ፕላን ናብዚ ገፅካ ስራሕ ነቲ ባንኪ ለቃሕ ክወስዱ ዘለዎ እቲ ዝበለፀ ኮንዲሽንስ ነዚኦም ኣብዚ ገፆም ዝኸዱ ዘለው ሃቦም ከምዚኣ ጌራ እታ ላዕሊ ዝወፀት ፖሊሲ ኣብ ታሕቲ ትወርድ እቲ ብታሕቲ ዘሎ ኣብ ቢምቢና ዘሎ ስለምንታይ ከምኡ ይገብር እንድሕር ኢልኩም ድማ ኣብ ቻይና ንላዕሊ ክትመፅእ ቁፅሪ ከተርኢ ኣለካ ውፅኢት ከተርኢ ኣለካ ተርዲቕለ ብቁፅሪ ኢኻ ንላዕሊ ትመፅእ ፕሬዚደንት ሺ ንባዕሉ ብኸመይ መፅኡ እንድሕር ኢልኩም ትኻሊ ግደፍዎ ኣብ ብዙሓት ከተማታት ርኡይ ዝኾነ ለውጢ ናይ ቁጠባ ይፈጥር ስለ ዝነበረ እዩ ዳትስ ዋይ ድማ ናብቲ ዝለዓለ ቦታ መፅኡ ስልጣን ሒዙ ነቲ ንሱ ዝፈልጦ ድማ ኣብተን ታሕተት ውፅኢት ንዝገብሩ ንላዕሊ እናተሳዕቡ ንሃገር እውን ክመርሑ ይኽእሉ ነዚ ፕሬዚደንት እዚ ብዙሕ ስለ ዘገድሰኒ ብዙሕ ዶክመንታሪ ናት የሰማዕኒ ቢካዝ ዩ ካን ለርን አ ሎት ፍሮም ሂም ካብቲ ሃገር እውን ካብ ቻይና ብዙሕ ክትመሃር ትኽእል ኢኻ ስለዚ እቲ ኮንሰፕት እንድሕር ተማሂርካ እንድሕር ፈሊጥካዮ እሞ ናብቲ ሃገርካ እንተተመሓላልፎ እንተኽኢልካ ኢምፕሊመንት ክትገብሮ ተኽኢልካ ኣብ ላዕሊ ዘሎ መራሒ ጥራይ ብኩዕ ለውጢ ከምፅ ኣይክልኒ ዋላ ፕሬዚደንት ቻይና ብኩዕ እንተኾነ እታ ሓበሬታ ኣብ ላዕሊ ትወፅእ ኣብ ታሕቲ ወሪዳ ኣብቲ ታሕቲ ብሓይሊ ክትስራሕ ክትክእል ኣለዋ እቲ ደዓ ዝሰርሕ ዘሎ መራሒ ድማ ውፅኢት ናቱ ጥራይ ንላዕሊ ከምፅኦ ክኽእል ኣለዎ ተርዲኹም ኣለኹም ቤተሰብ ስለ ዘሎ ዓርኪ ስለ ዘሎ ገለ ዘይኮነ ውፅኢት ንሱ ብቲ ዓዲ ዝገበራ ንሓጋዝ እንድሕራ ማዕቢሉ ንከረን ገፅካ ተደይቦ ንከረን እንድሕራ ማዕቢሉ ናይ ዞባ ትገብሮ ድሕሪኡ ነስመራ ይመፅእ
كمان نجبر كانت خوينو اتي ناي منجس سرحتنيا بفلايتهم محضرتي كقوايي يخلو أب حنت زوبا مسحب كايو ببلشونا غيرو كبدو نفعي كابا كخوص زيدلي in fact ناي أبنت يزبكم ناي عرزا محضر خوينو بيلا مسكده ولا نعتغير تبالك عيدلي ناي مايدو ما يكيدني زبلتو خوينو أقوى الله تازيع أكيدني أبقالي زبلتو خوينو تساقم يازيان بعلا خيد كده لك خلالو نلعلق لك خيد كده لك خلالو زي دما بقصر تاد دما وتصيت ناوتو بقصر زتمان مزخون ترايو لذي I'm giving you this channel زي ولا كان زينان قال نزارب تقولنا تمرتون على اللوي تمرت اللوي معناته let's say political economy education اللوبزي politica كما يسرح قطبا كما يسرح حيالة تقرأت تاي حيالة قبرن بخمي يخدالوا حافظ channel زي كنا مهارون خلالنا بعاقبنا نقبريو تزبالة تمرتك بلوك ما يكلني but I'm just trying to give you something كابتك تزينا تازق برزلو نتزمت زلو ولدو نزنا قرات زون نافلت ناستوعله نتمهره كخدو يدليه ስለዚህ again حجرنا أبزل على درجة كوننا ندللنا ني تشاينا دما كل النجارات بجابان كنت باك أنا مرة درتهم زنبرة كميلون تحتي وردالو دبوب كوريا بهزبي بدهولهم كنت باناتهم كده حنتلو بوليتيكاوت أجمالو معناته أمينا تحت أمريكا سلزقون كاسمين كوريا دما نحيل خيرالو جابان ناي إيرغان تساقم تي زلك كنا تقطع بها أفتنا كلام كنت مالسو زي مخال بلو كل دما تشاينا متيزو الاندستري أنا ونو يبلو مالو سلازي كل زد أمريكا أتعلمنا بيت خير الله ناي بحكي أقرامي. Now let's go back to Donald Trump and his Iran policy. They called me and they said, please don't attack, we'll make a deal. That's the real truth. And everyone knows it. The Iranians have told him something privately, and publicly they're saying quite something else. And I think what we're seeing here is a president who has an approach to this that's just rather erratic. It's escalatory. We're dealing with a terrible regime. Trump is the only one that's been willing to be able to put this level of pressure on them. And with that, let's bring in our panel. Byron York. كم تري وزلهم دونالد ترامب نابيجو كخيديو أب أمريكا دما أزيوس تمقاق لحبرة السبينا نرزلنا قداينا إيران دونالد ترامب نبريزيدنت نتو وتازع عبيت قصلك تكون تدخل تازع عبيت فتنا تكون تدخل من البات تازع عبيت بترو قيناتو زلك أبزيا سلطان قصل داي قصلن قيناتنا إيران أزي وساني قون هجي political كتاوي أبوليتيكا أنت عينت الواقع فترة اللي يخل أب وشت بوليتيكا أنا أمريكا زولكم غالي بزدل خاطر شوية خليها أب وشت أو كنتات ناتوجن أنت كسب اللي يخل look at this. We just talked about, and Peter Boyker wrote such a smart analysis about, I mean, these are historically bad, but it's not just that they're bad, it's that the administration is showing no signs of trying to improve them, right? All he's doing so far is doubling down on things that earned him those poor poll numbers. Obviously, the war in Iran has no end in sight, but they're still pushing on the deportations, which have become extremely unpopular. He's done very little to roll out any sort of economic policy that could help with inflation. He's everything. انتايم زبلو زلو مسيلكم عبزي دونالد ترامب مبزحته تبول السر زلو أمانا يسعركم زلو يدنقر كبي زخون سعرات يقاط مهم زلو ريتينج ناتو ينقل كل كم زلو but he seems not bothered يقد سيلا بعلو فلت بريبابليكان ولا عطا قبل زبالي يمثل يبلو سلمتايكم يبلالو still nobody knows he's not interested after politics in America حماق يهلو كالي يهلو he's not interested إذا دم أنا توب ريبابليكان دخام لب فتير له ماله because polls are important دونالد ترامب نحري تي بوليس بهذا لون عز دقفت قينو كده قصي يزحدر رأيو ريتين وات يزلو فتيوم نيم أنا تفتاوية كما يزفتيل على مسايا نابله الجهرز دلي ريتين is very important فيه but قول أدهر بول كل جزء تاير يلو أزيح معكم زلو إذا كينات زي بريزنت نتو يلك معكم زلو بعد ما قمت كجبر كم زلو حماقي خيط كم زلو but he's not bothered إذا مالتها مالتي maybe وين التجيم حق قبري حسب على لقله بروميسات يوم للو بقله من قد غيرهم بعدي لما اسقط حنوا قد حسيبه مالو انت زي لكن اذا سبزي لكي منك طفي زل زلو مالتي زبل زرباون الله معناته كندزي سعرتنا قاطمك ولا حنت زي قد سكا مخان اي نايت اناني يمزول زلو this cannot be healthy ስለዚህ ابقله point he has to be concerned اغلال بوزي قدس مخان ግን ከሰንብድን ከፍርህን ይዝግቦ ምክንያቱም
ኖርማል ፕሬዚደንት ናይ ኣሜሪካ በዚ ጉዳያት እዚ ክጭነቕን መንገዲ ክቕየርን እዩ ዝግብኦ እዮም ዝብሉ ዘለዉ ኣገይ ወላቶም ኣብ ጎኑ ዝነበሩ እዮም መንገዲ ቀይሮም ኣንጻሩ ንኽቃለሱ ድልዋት ኮይኖም ዘለዉ ኩሉ ዝንሪኦ ዘለና ድማ እዚ ኩናት እዚ ንዶናልድ ትራምፕ ከቢድ ዝኾነ ፅፍዒት እዩ ኮይንዎ ዘሎ and he has no way no plan ካብዚ ጉዳይ እዚ ብኸመይ ክወፅእ ክእል ክሳብ ሕጂ ኣብ ኢዱ ዘሎ ፕላን የለን ከም ንሪኦ ዘለና ድማ ኢቭን ኣኽረርቲ ክኾኑ ዝኽእሉ ናብቲ ስልጣን ንክመፁ ዕድል ይፈጥረሎም ከም ዘሎ እዮም ዝነግሩ ዘለዉ listen to this one for example I think that tomorrow Abdul al-Sayed will deliver the biggest blow so far against the establishment of the Democratic Party because he is the heavy favorite going into tomorrow. Just take a look at the prediction market odds. Okay, chance to be the Michigan Democratic Senate nominee, Abdul al-Sayed. እዚ ትሪእዎ ዘለኹም ኣብ ሚሽንጋን ሴኔተር ሬስ ዝግበር ዘለዉ አልሰዒድ ዝበሃል ኣብ ኖርማል ግዜ ፈፂሙ ከምዚ ዓይነት ደረጃ ክበፅሕ ዘይክእል እዩ መበቆሉ ግብፃዊ ኮይኑ ኣብ ኣሜሪካ ተወሊዱ ዝዓበየ ዶክተር እዩ ድማ እስራኤል ዝበሃል ኣንጻር እስራኤል እዩ ውፁእ ዝኾነ ኣንጻር እስራኤል ፖሊሲ ዘለዎ እዩ ወይ እውን መርገፂ ዘለዎ እዩ እቲ ናይ እስራኤል ኤፓክ ድማ ሚሊየንስ ኢንቨስት ብምግባር ነታ መወዳድርቱ ክሕግዝዋ ፈቲኖም ኣብቲ ፕሬዲክሽን ማርኬት ካብ ወርሒ 4 ክሳብ ሎሚ 28% ደገፍ ዝነበረ ናብ 98% ደገፍ ይብሉ ይብሉ እዚ ማለት እንታይ ማለት እዩ እስራኤል ዝገበረት ተገበረት ነዚ ሰብ እዚ ኣስላማ እዩ ኣኽራር እዩ በዳል እዩ ከምዚ እዩ ናበሉ ኩሉ ዓይነት ትሪክስ ተጠቂሞምሉ ህዝቢ ግን ንዑ ይድግፍ ኣሎ he's an excellent communicator brilliant guy ንእስራኤል ድማ ገንዘብና ናብ እስራኤል ናኸደ ህዝቢ ንኸጥፍ ካብ ንገብሮ ዶክተር ናይ ሕክምና ስለ ዝኾነ ህዝብና ኣብዚ ክሕከመሉ ዝኽእል ዕድል ዘይንፈጥር ኣነ ድማ ኣብ ሚሽንጋን ንዑ ጥራይ ክሰርሕ ይብል ኣሎ ኢቨን እቶም ዴሞክራትስ ዝበሃሉ እዮም ንዑ ክዕወት ዘይደልይዎ ዘሎ እቲ ስታብሊሽመንት ናይ ዴሞክራትስ ኣይደልይዎን እዮም በት ህዝቢ ካብቲ ስታብሊሽመንት ስለ ዝተኣለየ እዚ ንሪኦ ዘለና ፖለቲካዊ ክስተት ተፈጢሩ ኣሎ ምናልባት ፖለቲካ ናይ ኣሜሪካ ቀልጢፉ ክቕየር ኣይክእልን ይብሉ ኣለዉ ግን እዚ ንሪኦ ዘለና ካይዳ ግን እዞም ብየማን ዘለዉ ትሪእዎም ዘለኹም ገሊኦም ኣኽረርቲ ፀጋም እናኾኑ ዝመፁ ዘሎ ገሊኦም ድማ ማእከላይ ፀጋም ኮይኖም ግን ኣኽራር ዝኾነ ፖሊስ ኣንጻር እስራኤል ዘለዎም ጠቕላላ ናብ እስራኤል ዝግበር ነገር ጠጠው ክብል ዝደልዩ ምስቲ ኩሉ ናይ ኣሜሪካ ሚድያ ኮንትሮል ምስቲ ኩሉ ዘለዎም ንዑ ፈንጢዞም ይዕወቱ ቀሪቦም ምህላዎም ሜቢ ታሪካዊ ከይኮነ ይተርፍኒ ከምዚ ናይ ሜላ ጫውጫው ዝፈጠረ ካብኡ ንላዕሊ ጫውጫው ክፈጥር እዩ ምክንያቱ ዲስ ሰነት ሰነት ማለት ኣዝዩ ኣገዳሲ እዩ እቲ ክልቲት ቻምበርስ እቲ ሃውስ ኦፍ ሬፕሬዘንታቲቭስ ሰነት እንዲ እቲ ክልተ ቻምበርስ ዝበሃል ኣብ ሰነት ግን ነፍሲ ወከፍ ስቴት ክልተ ሰብ እያ ትሰድድ ይሁን ስለዚ ሰነተርስ ኣር ካልእ ባላንስ ናይቲ ስልጣን እዮም ግን ኣገደስቲ እዮም ከቢድ እዩ ድማ ካብ ምሉእ ስቴት ክትምረፅ ኮይንካ so this is going to be very very interesting and we will see what is going to happen ክዕወት ድዩ ኣይዕወትን ንግዜ ክንገጥፎ ኢና ግን ሓደ ካብቲ very very moving ብዙሕ ዳይናሚካዊ ዝኾነ ምንቅስቃስ ዝረኣየሉ ዘሎ እዩ It was at Tucker Carlson's home. You're in there with Marjorie Taylor Greene, Thomas Massey, Tucker. What was this? There is word that you're all planning, as Marjorie Taylor Greene put it, a new political movement. What is the movement? Could it be an actual party? What was going on? ሕጂ እዚኣ ትሪእዋ ዘሎም ስእሊ እንተሪኢኹማ ነቲ ፖለቲካ ናይ ኮንሰርቫቲቭስ ትከታተሉ እንተለኻ ኦልሞስት ክልተ ሰባት ፖስት ገይሮም ማርያ ነይረ ኣብታ ኣብ ሓደ ሰዓት ልዕሊ ሚልዮን ተራእዩ ነይሩ 2 ሚልዮን ገለመለ ቪውስ ነይሩ ኣብ ኤክስ ዝብለኩም ኣብ ካልእ ስገይርዋን እንታይ ማለት እዩ እዚ ኣብዚ ትሪእዎም ዘለዎም ብቕድሚት ብየማን ትሪእዎ ዘለዎም ቶማስ ማሲ ሓደ ኣባል ባይቶ ናይ ኣሜሪካ ዝነበረ እስራኤል ልዕሊ 30 ሚልዮን ኢንቨስት ገይራ ካብ ኩርሱ ከም ዝእለ ገይራቶ ዘላ ካልእ ድሕሪኡ ደሎ በዓል ፀሊም ካምቻ እቲ ጆኬንት ዝብልዎ ድማ ሓላፊ ናይቲ ካውንተር ቴሮሪዝም ዝነበረ ብሰንኪ ኩናት ኢራን ስልጣኑ ዝገለፈ እዩ ታከ ካርልሰን ንዶናልድ ትራምፕ ብዘይ ቃል ዓለም ገለ ካብቶም ኣብ ፕሬዚደንትነት ንክበፅሕ ዝገበሮ እዩ ዓብዪ ሚድያ ፐርሶናሊቲ ኡ ኤምቲጄ ድብልዋት ማጆሪ ቴይለር ግሪን ድማ ኣባል ናይ ኮንግረስ ዝነበረት ንዶናልድ ትራምፕ ካብ 2006 ትድግፈ ዝነበረት ምሱ ተባሂሳ በዓላ ነቲ ቦታ ገዲፋ ዝወፀት እያ ስለዚ እቶም ካልኦት ድማ ፀለውቲ እዮም ኩሎም እዚኦም ተኣኪቦም ሓድሽ ምንቅስቃስ ክንገብር ኢና ሪፓብሊካን ዘይኮነ ዴሞክራት ዘይኮነ ዓበይቲ ፀለውትን ብህዝቢ ድማ ተሰማዕነት ዘለዎም እዮም ንኣሜሪካ ዘቐደመ ፖለቲካ ዲሞክራትስ ንኣሜሪካ ይቐድም እዩ ሪፓብሊካን ክልቲኦም ንደገ ተሸይጦም ዘለዉ እዮም ዝብል ዘረባ ኩሉ ኣሜሪካዊ ዝፈልጦ ኩሉ ህዝቢ ዓለም እውን ዝፈልጦ ብዓቢ ደረጃ ከም ሓደ ምንቅስቃስ ጀሚሮም ኣለዉ
عود من قص غازي كون قالوا كالارستي حافش هاكن حساب نبعلو كسع كندزك بصح مخالو كالارستي ስለዚህ again እቲ ፖለቲካዊ ዳይናሚክስ ናይ ውሽጢ ኣሜሪካ መብዛሕትኦም ናይ ስለያ በርበባት ናይ ኣሜሪካ እንታይ ዝብሉ ኣሜሪካ ካብ ደገ ዝመፅእ ፀላኢ ወላ ሓንቲ ክገብራ ኣይክእልን ከም ሃገር ንኣሜሪካ ራሽያ በሎ ቻይና ስጋት ኣይኮኑን ስጋት ናይ ኣሜሪካ ውሽጣ እዩ ዘሎ እዮም ዝብሉ FBI በሎ CIA በሎ ኩሎም NSA ኩሎም ከም እዮም ዝብሉ ኣሜሪካ ኣብ ውሽጣ ዘሎ ፀገም እዩ እቲ ቀንዲ ፀገም ክኾና ዝኽእል እቲ ፖለቲካዊ ምትፍናን ፖላራይዜሽን ልዕሊ ኩሉ ድማ ዚሮ ሳም ጌም أنا تتعويته كل نجار عايز تعمل نترى إمبر نتخيل يفتصل جنب الدين مهاب إذا عينه الكايدة في الليل ما ريبابليكان ديمقراطس نحط قدام ببوليس باص قليم لو ما كنت تسأل لسه قام تجنزب كاب أمريكا وين تمنزعوا ندق خيدنا بكينات حجراتها مكس علي زخيزل فلذا جنزب إذا تطويلوا أوشت أمريكا تحن ولا توم ديمقراطس نبع سولار بانلز نبع قلق خلوا تدمنا معدنات نقلم مجبره بغلط يوم مع بلد هذا أقام زلوا كلتهم بارتات نتجنزب ناب إسرائيل ناب يوكرين ناب كال ناب forever ثلاثة عامتاتكم غسيلو تحجز له رياليتي ريولو نعون مغيار دما زخونا نجار كجبر على يبلو كل زنري يزلنا دما إيران تعزز دفعت حيلو قينا على نزكنا تعزين مغيار تزي دونالد ترامب what is your next move أنت هاخد جبر أبي هاخد كيد بحجيك الراجل السيتويشن ناتو كبيد يزلو بس حد ما أبز قدايزي تفل عليه مرداتان تفل عليه روحان حزام ياخذلو بوليتيكاو سبيس ناتوم كم نايلومي تفلالي فلتنيو احنا لما نقولنا تخطاتلنا انتهى له نبي خيدالو عبريتاك نبكم كم فتنينا لومي ناي عالم زينا ودينا بنايك ارنا فيك خسغري let's go. Two realities exist at the same time and both were built under the same leader. 8 years after taking power, Abiy Ahmed has transformed Ethiopia in ways few leaders ever have. The country is wealthier than before, more ambitious, more modern. ኢትዮጵያ ትበለጽጋለች የለም እንችላለን የኢትዮጵያ ጊዜ Yet at the very same time, it is also more divided, more militarized, and more unstable. Ethiopia seems to be on the brink of a wide كلتا إثيوبيا يمزبلوكم زلو كم زاب زا سلونا ريو مانيرون كلتا إثيوبيا يزلا بإثيوبيا. There are two Ethiopias. حنتي إثيوبيا يكون تنزل كبابينا يزبال. تحنتي بلتقنا تا بوتمكين بارت زبلوا تا بليتري تبل إثيوبيا أبي أحمد كريا زفتن. بتاخاليت إثيوبيا دما أتا كويناتن ورا كويناتن طفاتن موتن عزقتن زلوا إثيوبيا. شو كلتا رياليتي أبي إثيوبيا زلو. أيناي كابو يعبن دحريلكم كلنا نفلطينا تزا سفح مريت إثيوبيا أبكبيت كالولاوي زلو. أو نابو كل محرة كباب 900 تتفانون أب كوينات زلو بوتاتاتن يزلو يزبال. قبل عليو تقراي أقلال عبي قصروني بلو نابو. اللي أوروميا عبد كفال بشانة تقصاصيرو. كال بوتاتات أب كله كمية منقسي. أكل العفار كان رينا أنا عفار كل ما كنا نتايجز كم زلو. سلذي إثيوبيا أب حدا كبيت كالولاو زلا بمسرته. الجرمة نتازنا برتا توسخطات رايقينوها. Is from the Horn of Africa. A country that hosts a seat of the African Union is grappling with tensions in one of its most volatile regions. We are talking about the Tigray region in Ethiopia. Over the weekend, Tigray yet again saw violence. Clashes erupted between the federal troops and the Tigray rebels near the Sudanese border. The fighting began early in the morning on the 1st of August in Sharirina, and it ended in the evening at around 5 p.m. Now, heavy artillery and drones were reportedly used during the fighting. Federal alternate political force. كم نريد زلنا كالتي ميديانا علم زوبو زلو كويناتاتنا نريد زلنا كويناتنا إيران قصبغس ببزح ميدياتات كافر ككبر إنا نريد زلنا تزخفن حدا قنيا كويناتنا تبع هلا دم يزدقس زلو مغنياتو بلتقنا نقزيود علو زلق زلو دمسلنبر كبيت كوينات كقبر مخانو ببزح منشتاتنا تقراي دوتو زلو بزو كوينات زدما بزو حد كيلاتات كلتا كوينات زحوس زلو قبلو بمبالي قلت ولو كويناتنا سودانن كويناتنا إثيوبيا بحدا إن تحوسي قيد كم زلو سلامتاي سبونسر نايكلتيوم حدا سلازقون سبونسر نايكلتيو كينات إماراتن مسوس دقاقة في إسرائيل سلازقون سلازق كلتيو كينات أموداتا حدا كينات كونو لزغل منقدي يرأى اللي يمزولو زلو بحفشا كبيت زخونا كونتات عزقتن شقرن كفتر كم زغل تقارو تواقات زبيوم تواقات سلازقون دما كبيت زخونا كونتات كفتر كم زغل كلهم يمزنو قر زلو بلتقنا زلوون زيبلون حيزو قريبو خمز نبرن درو سعاري بعفو سعيرة زبل ده يكونه بتكبار ده سعارة سب كم ده سعارة ملكت كريج جمر هذا كابو دما درو مروحات نايبل تجنا
ህወሓት ዝዘርግሖ ስእሊ ይወፅእ ኣሎ So Tigray Defense Forces parade captured ENDF forces ዝብል ወይ kana ብልጽግና ሰራዊት ዝሓዝዎም ክንደይ ዝኾኑ TDF says TDF figures say more than ልዕሊ 290 ከም ዝተቆተሉን ካልኦት ድማ 371 ድማ ከም ዝተሓዙ ከም ዝተማረኹ እዮም ዘርእዩ ዘለዉ ፋኖ ኩሉ ግዜ ምሩኻቱ ዘርኢ ስዒርካ ዲኻ ይሰዓርካን ኣብ ሚድያ ፕሮፓጋንዳ ምግባር ዘይኮነ እንታይ ሒዝካ ኢኻ ክተርኢ ዘለካ ከም ዝትሪኦም ዘለኹም እዚኣቶም ሓደሽቲ ምሩኻት እዮም ዝብሉ ዘለዉ again it could be anything else ካል ነገር ክኸውን ይኽእል እዩ ካል ነገር ክፍጠር ይኽእል እዩ I don't know ግን እዚ ሓበሬታ እዚ ብክልተ ሰለስተ ምንጭታት ርእዩ ኣለኹ ዝያዳ ነቲ ዘሎ ኩነታት ናርኣናልኩምን ናሓበርናኩም ክንከይድ ኢና ምስ ግዜ because ሓቅነት ኣብ ከምዚ እዋን ብዙሕ ስለዚ ጉዳይ እዚ we are trying to figure out እንታይ ይካየድ ከም ዘሎ እዚ ንሪኦ ዘለና ድሮ እቲ ናይ ምምራኽ ምሩኻት እንዲዘሰልጥን ዝበሃል ከምዛ ትሪእዋ ዘለኹም ብልፅግና ምሩኻቱ ድሮ ከርእይዎ ጀሚሮም ኣለዉ ሰብ ካለለዩ ኮይኑ ዘሎ so this is the story ሕጂ ንሪኦ ዘለና ኩነታት ማለት እዩ ናበይ ክቕፅል እዩ እንታይ ክኸውን እዩ ንግዜ ንገድፎ እቲ ኩናት ዝተፈላለየ ፀብፃቢ ዝወሃቦ ዘሎ ሓንቲ ፀብፃብ ብኩሉ ትመፅእ ዘላ ግን ኩናት ብልፅግና ከም ዝጀምሮ ኣብዚኣ ክትርዳእኩም ዘለዋ ኣነ ዝቦ ሓበሬታ ካልኦት ዝቦ ካብቲ ባይታ ረኺበ ምንጭ እናበሉ ዝነግርኹም ህሉ ኮን እዮም ትክክል ዝረኽቡ ከሉ ኮን እዮም ኣብዚኣ ንቦ ዘለና ኣብ ፓብሊክ ዲስኮርስ ዝወፅእ ሓበሬታ ኢና ዝያዳ ንርኢ እንታይ ማለት እዩ እቲ ብምንጭ ውሽጢ ዝመፅእ ሓበሬታታት ወላ እኳ ኣገዳሲ ዝተኾነ ንፕሮፓጋንዳ እውን ክኸውን ዝኽእል እዩ ብክልቲኡ ወገናት ማለት እዩ ስለዚ ፌር ዝኾነ ኣሰስመንት ክትገብር ትኮንካ ማእከላይ ግራውንድ ክትረክብ ክትክእል ኣለካ ኣብ ማእከላይ ቦታ ጠጠው ክትብል ኣለኩም ነቲ ኩሉ ክሰምዕዎ ትኽእሉ ግን ማእከላይ መደምደምታ ምውሳድ ድማ ኣገዳሲ እዩ ስለዚ ከም ኤርትራዊ ብቐጥታ ኣብቲ ኩናት ንሳተፍ የለናን እቲ ኩናት ወላ እኳ ንዓና ዝፀሉ ተኾነ ንሕና ብቐጥታ ኣብቲ ኩናት ንኣቱ የለናን ስለዚ ነቲ ኩነታት ብዝተኻለ መንገዲ ከም ሚድያ ማእከላይ ባይታ ሒዘ ክትንትኖ ወይ እውን ሓበሬታ ክብየ ዝፍትናኒ ስለዚ ንሓደ ምንጭ ዝብሎ ካብ ሓደ ቦታ ጥራይ ክሪኦ ደልና ክልተ ሰለስተ ቦታታት ክሪኦ ክኽእል ኣለኒ to some extent ተዘየለ ድማ ጥርጠራ ወይ እውን ምእማን ናባኹም ገድፎ ኢለ ክቦ ዝኽእል ሓበሬታ ድማ ኣለኒ እዚ ኩናት ብብዙሕ መንገዲ እዩ ዝጠናነቅ ዘሎ ኪነቱ ኩናት ኣገራሚ ኮይኑ ዘሎ ግን ምዕዝነታት ናይ ህዝቢ ደንቀነ ኣብይ ኣሕመድ ነዛ ኩናት እዚኣ ክጅምራ ከሎ ኣብ መንጎ ኣምሓራን ተጋሩን ኩናት ምፍጣሪ ገይርዎ ሽጣራ ግን ፋኖ እንታይ ኢሎም ምልስሉ ለውረዩ this is brilliant መፍረሱ ጋር ተያይዞ ይሄ ሁሉ አደጋ ተጋርጦብን ሳለ ግን ደግሞ ይህንን አደጋ እንኳን በአግባቡ እንዳንቀለብሰው ትልቅ አደጋ ጋርጦብናል እና የፕሪቶሪያ ስምምነት ያልኳችሁ ወደ ፕሪቶሪያ ስምምነቱ ሲሄድ አማራ ክልል ላይ በጣም ብዙ ዳሜጅ ፈጥሯል የአማራ ሀብት ንብረት ነው ወደሙ ጦርነቱ የተደረገው አማራ ክልል ላይ ከአማራ ክልል እንዳይወጣ እስከ ደብረ ብርሃን እንዲሳብ አደረገው ያ ሁሉ መከላከያ እንትን እያለ አማራው ድቅቅ ቃል መንገድ ሁሉ እንዲፈርስበት ተደረገ ሀብት ንብረቱ እንዲወድም ተደረገ ከዛ በኋላ የአማራን ህዝብ እንዴ አንተ እያለህ ጀግናው ሀገር ያጸና ዘራፍ አካኪ ዘራፍ እያለ አድርግም ያ ሁሉ መከራ ካለፈ በኋላ የአማራ ህዝብ እንዲህ ህዝብ ለዘመናት ሲጠይቀው የነበረው የማንነት ጥያቄና የርስት ጥያቄ በአግባቡ ምላሽ ሳይሰጥበት ፕሪቶሪያ ላይ ሄደው ቁጭ አሉ የፌደራል መንግስቱና የትግራይ ኃይሎች ንግግር በሚያደርጉበት ሰዓት የአማራ ህዝብ ምንም እንዳልሆነ ምንም እንዳልተጨፈጨፈ ምንም አደጋ እንዳልደረሰበት ምንም የሀብት ንብረት ውድመት እንዳልደረሰበት ተደርጎ የአማራን ህዝብ ጥቅም ያገለለ ድርድር ተደራድረው ቃይትንም ራያንም እንሰጣቸዋለን ብለው ተስማምተው የኛ ያልኳቸው እነዚህ ድግሪያቸውን በግዢ ያገኙ ኦ ማይ ጋድ መጀመሪያ እንታይ ትሪኡ ኣለኹም እዚ ናይ ፋኖ መራሒ is young passionate ነዚኦም ዓይነት ሓይልታት ከምዚ ዓይነት ሰውራ ናይ ኤርትራ ነዚኦም እዮም ዝመስሉ ነይሩ you know that right ሰውራ ናይ ኤርትራ ሰብዓታት ነዚኦም እዮም ዝመስሉ ነይሩ ኣሽትዮም ነይሩ ቫይብረንት ሓንጎል ኣሎ ፓሽን ኣሎ ኤነርጂ ኣሎ እቲ ዘረባ ዝእመን እዩ ተረዲኹኒ ሰው እዚ እንታይ ይብሎም ኣሎ ብልፅግና ኣብይ ኣሕመድ ለንቀነ ብውዕል ፕሪቶሪያን ህዝቢ ኣምሓራ ከረብሕ ኢሉ ነቲ ወልቃይትን ጠገደን ዝበሃል ናብኦም ክመልሶ ዕድል ከም ዝሃቦም ፋኖ ግን ናብ ትግራይ ይመልስዎ ከም ዘሎ ገይሩ ክሸይጥ ይፈትዩ እንታይ ዝብል ዘሎ መጀመርያ ነቲ ሬከርድ ስትሬት ንግበር ነቲ ኩነታት እማ ንግለፀልኩም በዓልኩም መደምደምታ ክትበፅሑ ኢኹም ኢሉ መጀመርያ ንትግራይ ኩናት ክገብር ኢሉ ዝዓበየ ክፋል ናይቲ ኩናት ኣብ ክልል ኣምሓራ ይተወጊእዎ ኢሉ ስለምንታይ ኣምሓራ ክባድም ስለ ዘለዎ ኣምሓራ ናይ ኩናት ዕንወት ኮርዶ ስለ ዘሎ ክድሕር ስለ ዘሎ ክድንቁር ስለ ዘለዎ ኢሉ ክሳብ ደብረ ብርሃን ኣብ መሬት ኣምሓራ ይተዋጊኡ ጽቡቅ ገይሮም ድማ ነቲ መሬት ኣባዲሞሞ ህዝቢ ኣምሓራ ኣብ ጎኑ ኮይኑ ፋኖ ድማ ኣብ ጎኑ ኮይኑ ብዙሕ ዋጋ ከፊሉ ኢሉ
بمولو تعنوتن حدقا مسورده تخيلو مستم زواغو وزنبرو كمزا تواسو نبريتوريا خيدو تفراريمو حزب محرا نايت كل واغا زخفلو نايت كل اب العليس تغبر كنتات كم دما مصاي عدلو اقدستي حتوتات نزلو ابو البريتوريا كم سباي تقصرنا نيل انا وقحفو ابو البريتوريا تواسو غير مسات كانن ጌታቸው ረዳ ተመሊሱ ድሮ ተመሻቲሩ وقنا بنا كفيتيلو حجي دما تقمتيلو حاليوت ناتكم سلازلني ابو البريتوريا غير خبلنا يفتنالو are we stupid or stupid of course ተምሱ ዘለው ማርሞ ዝሆኑ ፖለቲከኛታት ተወለተ ማሐራ ትርጉም ዘይብሎም ነትናቱ ዘረባ ከም ፓፓጋሎ ይደግሙልና አለው እንሲያ ማሐራ ፋኖ ግን this is a game we know this game እዛ ጌም ዚያ ፈጺማ ክትሽየጥ ትኽል ጌም አይኮነት አላማና እንፈልጥ ጸላይና እንፈልጥ ሳይታ አላማ ድማ ዚያ ዘረባ ዚያ this is becoming way interesting man very much interesting ካላይ ተቆሰልኩኝ ክልተን ከነታሐዘን ስለዘለና there was this video ነቲ ኩነታቱን ጽቡቅ ገይሩ ዘብረ ወላ ጽኒለውን ከረክም እዚያ ስምዋኻ ገና ይዘውት የሚመጡትን አስተሳሰብ አስቀድሞ መተንበይ እንዲቻል ማድረግ የተቻለበት ሁኔታ ነው። ሌላው ቀደም እንዳልኳንሙት እንግዲህ ከትግራይ ጋር ነው። ከትግራይ ጋር በተያያዘ በአማራና በትግራይ መካከል የቆዩ ፖለቲክስ ኦፍ እንትንን ኢፌክቲቭሊ እንታይም ዝገብሩ ዘለው አብይ አህመድ ኩለንተን ካርታት ናቱ ወሲዱ ይጥቀመለን እንዲ ዘሎ ታኔ ሞዳታ ዛናይ ወልቃይት ካርዲ እዚ ዞምናይ ማሕራ ሚዲያታት ቤላ ጌሮሚዮም ዝጭፍጭፍዎ ዘሎ ቤላ አበርጭዖም so እቲ ናቱ ምንቅስቃስ አቀዲምካ አንቲሲፔት ክትግምቶ ክትከላለካ ገና ንሰብ ከይደናገር ከሎ ድማ ክትሃርሞ ክትከላለካ ስለዚ it is vital to anticipate Abiy Ahmed's next move as his previous strategy fails እጂ አብይ አህመድ እንታይ ተቀማለ ሕጂ ጥራይ ኮነስ ኔክስት ሙቭ ናቱ ታይም ኻን ድማ ክንግምት አለና እዮም ዝብሉ ዘሎ ሓደ ካብቲ ተተጋጋሚ ገይርዎ ዝፍትኖ ዘሎ ደይሰልጦ ዘሎ መቃቂልካ ክገዝእ ኒ ህዝቢ ማሕራ ኣብዚ ሕጂ ብፍላይ ና ማሕራ ኖሮማ ዓሪቁ አንጻር ትግራይ ከም በሓድሽ ከምታ ናይ እስራ ኩናት ክገብር ይድፍትን ዘሎ and this is not going to work እዮም ዝብሉ ዘሎ ሽጣራኻ ኩሉ ፈሊጥና ያለና ሓልዮት ናይ ህዝቢ ማሕራ ተገዳስነት ናይ ህዝቢ ማሕራ የብልካ ጸውታ ንዓኻ ክርብሕ ዝኽእል ዝገበርካ አጀንዳ ክትገብር ትፍትን ዘለኻ and this is not abz hijik tsaatelna ikon kanyon zulu zalo ስለዚ wala natizba maharaw divide the amhara people through scholars intermediaries natizba amhara bistafalali መንገድ ገይሩ ማቃቂል ወኸም ዘሎ እዮም ዝነብሩ ዘሎ ሞዳ ተደማ ሕጂ ሲንገ failure of internal division Abiy is expected to personal appeal directly to the amhara people በብዙሓት ምሁራት ናይ አምሓራ ገይሩ ክገብሮ ዝፍትን ዝነበረ በፖለቲከኛታት ገለ ገይሩ ንዝባ አምሓራ ማቃቂል ካንጻር ትግራይ ንምልዓል ኩሉ ዝፈተኑ ምሳበየ ባዕሉ ኣብ ናይ አምሓራ ሚዲያ መጽዩ ነታ ዝፍትና ዝነበረ ባዕሉ ክሸጣ ፈቲኑ ታንብረት ግን አይተሸጠትን ሕጂውን ከምታ መጽሐፍቱ ተደርዲራ ናብ ላይብረሪ ዝተረፋ ከማ ተሐሳብ ዚያውን ክሽየጥ አይካለትን ብለለው ወልቃይት ጋምቤት he is predicted to position himself as a champion for the Walqait issue to gain favor ታናይ ወልቃይት ታዝበለጸት ካርድናታ ናቱ አመንጎ ትግራይና አምሓራን ያኔራ ባገሩ ድማ ክፍቶ ይደል ነይሩ ኩሉ ሰብ ገፈሊጥዋ ስለጸንሐ እዚያውን ከም ትዝድለ አይሰርሐትን the contradiction critics highlight the irony of him seeking support for the very community Amhara that he has faced displacement and violence in Walaga, Gondar, Gojam and Wollo under his watch ንህዝቢ አምሓራ ሲ እንታይ ክብሎ ይዝፍትን ዘሎ ኣብ ወልቃይት ጥራይ ዝሓልየልካ ክብሎ ይዝፍትን ዘሎ ኣብ ካልእ ክልል አምሓራ እንኮላይ ኣብ ክልል ኦሮሚያ ኣብ አዲስ አበባ ዘፈናቅሎን ዝጭፍጭፎን ዘሎ ህዝቢ እዚ ብወልቃይት ገይሩ ክድብሶ ወይውን ኩሉ ነገር ተኻብ ካልእ ዘጋጥመኩም ዘሎ ህዝቢ አምሓራ ንዑ ገዲፍኩም ኣብ ወልቃይት ዝገበረፍኩም ጥራይ ብምእማን ኣብ ጎነ ዕሰልሞ ንትግራይ ክንሃርም ኢና መንታ ንዓኹም ተመለሰ በይንኹም ከጥፋእኩም እያ ተሽታራ ርእሱ ዘለዎ ዘበለ ኩሉ ሰብ ክፈልጣ ዝኽእል እዩ ኣፍኸይ ከፈተ ይሕዝዎ ስለ ዘለዎ ድማ ከቢድ ኮይኑዎ ኣለቲ ኩነታት ክንዲ ዓቢ ኣብ ፕሮፓጋንዳ ገንዘብ ዘውፅእ ፖለቲከኛ ይራኹናኒ እሱ ዝገብሮ ዘሎ ዓይነት ፕሮፓጋንዳ መወዳእታ የብሉ ብንኣሽቱ ኣዋልድ ብፅቡቃት ኣዋልድ ብፀዓዱ ገይሩ ፀዓዱ መንእሰያት ገይሩ ብዓረብ ገይሩ ብራሻውያን ገይሩ ብኣሜሪካውያን ገይሩ ዘይገብሮ ዓይነት ብኣፍሪቃውያን ገይሩ ኩሉ ይዝፍትን ዘሎ ግን ሳምሃው እቲ ሓቂ ኣዝዩ ዝጎል ሓቂ ስለ ዝኾነ ክሰርሕ ኣይከኣለን ኩሉ ሰብ ድማ እቲ ኢማራት ብኡ ጌራ ትሰርሑ ዘላ ፀወታ ኣብ ሱዳን ንሃገር ኣባዲሙ ሕጂ ድማ ናብ ካልእ ኢትዮጵያ መፂኑ ውሽጢ ኢትዮጵያ ክሳብ ሕጂ ብትግራይ ጀሚሩ ክሳብ ሕጂ ዝቕፅል ዘሎ ኢማራት ኣብ ጎኑ ስለ ዝሓዘ ባይ ዘ ወይ ነቲ ኩናት ናይ ሸረሪና ዝበሃል ዝመርሖ ዝነበረ መራሒ ናይቲ ሪፐብሊካን ጋርድ ዝበሃል
ኢማራት ከም ዝሰልጠኑሉ ንዑ ንክከላኸሉ ኢሉ ዝሰልጠንዎም ፍሉያት ሓይልታት ዝበሃሉ ሓላፍናቶም ይመፅኡ ኣብኡ ዝመርሕ ነይሩ ኢሎሞ ስለዚ ዝለዓለ ተኣማንነት ክህልዎ ዝኽእል ተባሂሉ ዘምፃኻ እንተምፃኻ ልክዕ ከምዚ መንግስቱ ሃይለማርያም ራሻውያን ጀነራላት ተምፅአ ራሻውያን ኮማንደንት ተምፅአ ካብ ብኔፓል ዝበሃል ካብ እስራኤል ሰልጠነ ተምፅአ ካብ ሰሜን ኮርያ ናይ ጎቦታት ክእለት ኣለዎም ዝበሉ ዘሰልጡኑ ተምፅአ ኩላ ኣብ ባርዕ ናይ ሰውራ ሓሪሩ ዝተረፈ ዝመፀ እንተመፀ ወራሪ ኣብ ባርዕ ናይ ሰውራ ሓራሪ እናበሉ ዘሕረርዎ ፋኖ ድማ ሎሚ ከምኣ እናገበሩ ብኩሉ ዝፈተኖ እጂ ድማ ህወሓት ዳግማይ ተወዳዲቡ መፅኡ ሓነግ የብሎ ኣሎ መቸም ናይ ብልፅግና ነገር ዛንታ ተዘሪቡን ተነጊሩን ስለዘይውዳእ ብዙሕ ክንዛረበሉ ኣይንኽእልና ነታ ቁስሊ ተወሳኺ ጫው ክንበላ ብሔራዊ አንድነት አብዮታዊ ግንባር በአጭሩ ኦጉጉሞ ከሌሎች የኢትዮጵያ የፖለቲካና ታጣቂ ኃይሎች ጋር በትብብር ለመስራት መወሰኑን ከገለጸ ሰንብቷል። ከአማራ ፋኖ ብሔራዊ ንቅናቄ ሰብሳቢ ከአርበኛ ዘመነ ካሴ ጋርም እንደዚሁ ተገናኝተው በጉዳዩ ላይ ሰፊ ውይይት ማድረጋቸው ነው ያገኘነው መረጃ የሚያመለክተው። በጉዳዩ ዙሪያ ማብራሪያዎችን እንዲሰጡኝ ሀጂ ኢብራሂም ኡስማን የኦጉጉሙ ሰብሳቢን መስመር ላይ አግኝቻለሁ። በጣም አመሰግናለሁ ሀጂ ኢብራሂም። በጣም አመሰግናለሁ። በትብብር መጀመሪያ እዛ ስእሊ እዚኣ ንብልፅግና ነዳኸርትናቱን ነታ ብዝሕ ደም ናቶም መሊሳ ትውስኽ እያ ከምታ ፅምዶ ስእሊ ኩሉ ግዜ ልቦም ተጥፋሎም እዚኣ ድማ ካልእ ዓይነት ክልተ ኣዝዮም ኣገደስቲ ክልላት what are we talking about ቅድሚ ዘረባ ናቶም ምስማዕና እዚ እቲ ካርታ ናይ ኢትዮጵያ ጦርነቱ የተካሄደው እጂ እቲ ካርታ ናይ ኢትዮጵያ ሞ ክንሪኦ so that we can understand እንታይ የካየድ ከም ዘሎ እዚኣ እንዲያ እታ ካርታ ናይ ኢትዮጵያ እንተሪኢኹማ ብፍላይ እታ ክልል ኣምሓራነትን ጥራይ ገይሮምና ስለ ዘሎ I want to show you እተን ሰለስቲአን ክልላት ግን ድሓን ኣይረኸብኮና ኣለዎ ክበኩም እየ ስለምንታይ እታ ካርታ ክበኩም ኣለኒ ብካርታ ጥራይ ዝያዳ እዚ ነገር እዚ ብርህ ኢሉ ዝረኣየካ because you have to see the map to understand the magnitude of this situation ኣበይ ኣላ ካርታ መሲልኩም ነራት ንሓንቲ ተረኺበ እያ እዚኣ እዚኣ ካርታ ራእይዋ እሞ ሰለስቲአን ስእልታት ፅቡቅ ጌርኩም ተሪኢኹመን እቲ ጌም ክሳዕ ክንደይ ዝተኣሳሰረ ከም ዝኾነ ይበርሃልካ እዚአን እየንተን ሰለስተ ክልላት ዝበሃላ ዘለዋ ኮይኑ ተሪፎም ምስ ኤርትራ ርክብ ዘለወን ምስ ኤርትራ ዶብ ዘለወን ናይ ኢትዮጵያ ክልላት ማለት እዩ ዓፋር ኣምሓራ ትግራይ ሰለስቲአን ፅምዶ ጌረን ከም ዘለዋ ንርኢ ኣለና ዝተኣሳሰረ ምንቅስቃሳት ንርኢ ኣለና እንታይ ርየካ እዚ ሻዕብያ ክሳብ ክንደይ ሓያል ስትራቴጂስት ምዃኑ ሓቆም እዮም ሻዕብያ ክብሉ ከለዉ ካብ ድቃሶም ዘባህርሮ ዳ ፅምዶ ትበሃል ዘረባ ብኣወል ገለገለ ተጀሚራ ገለ ክንሰምዕ ከለና ተራ ነገር ገይሩ ይርአ ነይሩ ሓቅና ድማ ናይ ዓመታት ፅልኢ ዝነበሮም ብሓደ ውፅኢታዊ ስራሕ ክስራሕ ኢልካ ቅልጥፍ ኢልካ ማዕረቲ ብድሕሪ መጋረጃ ዘህንድሶ ዘሎ ቅልጢፍካ ተንብቦ ከቢድ እዩ በዓል ንሕና ክንሕወሶ ከለና ወይ ክንደፍኣሉ ከለና መጀመርያ ካብ ውግእ ዝመፅእ ፋይዳ የለን ሰላም ድማ ንሰላም ወላ ተጋጊኻ ደግፎ ዝብል እምነት ስለ ዘለና ያኒ ንሰላም ሲ ወላ ተጋጊ ወላ ፅባሕ ንጎሲ ኣይከውን ይኮ ኢላኩም ኢና ክብሉ ንኽእሉ እዮም ይብል ነይራነ ከምኡ ክብሉ ዝመፅእ ክእሉ እዮም ንሰላም ሲ ደጊፈ ሲ ወላ ጌጋ ኮይኑ ዝሓር ርኢኻቶ ሕጂ እንተበልክምኒ ፀገም የለን ክገርመኩም ኤርትራን ኢትዮጵያን ክዕረቓ ከለዋ ብልፅግና ኣብይ ኣሕመድ ናብ ኤርትራ ክኸይድ ከሎ 2018 I was one of those ካብ ልበይ ዝኣመንኮ እየ ነይራ ኢንፋክት ሽዑ ከይደ ከመይ ገይሩ ትቁጠባ ክምዕብል ይኽእል እንታይ ክንገብር ንኽእል ኢለ መፅናዕቲ ክገብር ኢለ ከይደ እንታይ ማለት እዩ ካልኦት እንታይ ኢሎም ንስከ ኣታ እዚኦም ሕጂ ኣብ ውግእ ክመለሱ እዮም ነዚኦም ዲኻ ኣሚንካ ኢሎምኒ ኖ ኣነ ኣሚነ ጌጋ እንተኾነ ንሕሸኒ ካብ ኣብዚ ናትካ ገሚተ ኢለ ኣብ ሽግርን ዓዘቕትን ሓሳበይ ክቕፅሎ ሰላም ንሰላም ስንሽጢ ዕድል ዝኾነ ናትካ ብርክቶ ናትካ ኣወንታዊ ድፍኢት ክትውስኸሉ ተኽኢልካ ክደንፍዕ ይኽእል እዩ ኩሉ ዝገበርካ ዓወት የምፅእ ዶ ሜይቢ ኖት ሰምታይምስ ክትዕወት ኣይትኽእልኒ ኢኻ ሰምታይምስ ተሓሳብካን ባህግኻን ከይሰምር ይኽእል እዩ ሳራታት ከጋጥመልካ ይኽእል እዩ ሶቢኢት ንሰላም ደጊፍካ ክትከስር ይሓይሽ ካብ ንውግእ ክምለሰልካ ኢልካ ትገብሮ ኢንቨስትመንት ስለዚ ንሰላም ምድጋፍ ማለት ፅምዶ ንሰላም ኢልና ኢና ካልእ ብድሕሪ መጋረጃ ካልእ ገለገለ ይባል ነይሩ ሰላም ኣብ መንጎ ጎረባብቲ ህዝቢ ዝፍጠር ህዝቢ ዓፋር ናይ ኤርትራን ህዝቢ ዓፋር ናይ ኢትዮጵያን ሰላም እንተገይሮም እቲ ዶብ ሰላም ይረክብ ሳነት ድማ ይመፅእ ህዝቢ ሱዳንን ህዝቢ ኤርትራን ሰላም እንተገይሮም ብፍላይ ኣብ ዶባ ዘሎ ህዝቢ ፅቡቕ ነገር ተረጋጊዩ ይድቅስ ልዕሊ ኩሉ ድማ እቲ ካብ ኩናት ተፈልዩ ዘይፍለጥ ዶባት ናይ ኤርትራን ናይ ኢትዮጵያን ቦገን ትግራይ ሰላም እንተተገይሩ እቲ ህዝቢ ርኡይ ዝኾነ ናይ ሰላም መንፈስ ክረክብ ይኽእል እዩ ስለዚ በዛ ዓይኒ እዚኣ ጥራይ ዋላ ንሶምን ትፅናሕ ሰላም ዋላ ን2 ዓመት ትፅናሕ ዋላ ን10 ዓመት ነታ ሰላም ነዳዲ ክንባ ኣለና ክንሕግዛ ኣለና ኢልና ነርና ሎሚ ብሰላም ናይ ህዝቢ ተበጊሱ
ولا قطم من قصات تفل علينا توم إلى تلهم صلوتنا حزبي صلوتنا مرحت هيمانوت تاب لبهم نتي أبدو باز الحزب تكون الناس اللي زراي بجاه أملاخ نزي يتخلفنا أنا ديتات بجاه أملاخ نزياسي هيتخلفنا إلى انقص اللي يخلوها وتسيت يمزي ስለዚህ እቲ ተበግሶ ዝተወሰደ ዝኸይድ ዘሎ ኩነታት ናብ ካልእ ደረጃ ደ ይብሎሚ ምዳበይ በፅሒሎ እዚ ጽምዶ ኤርትራ ዘይብሉ ኤርትራ ዘዋሪቱ ክትከውን ትኽእል እያ ግን እቲ መንፈስ ካልኦት ገዚኦሞ ካልኦት ተቐቢሎሞ ናበይ ገጾም የስፍዕዎ ኣለዉ ውፅኢታዊ ስራሕ ይስራሕ ኣሎ ኣብይ ኣሕመድ ድማ ለይቲ ተባህርሮ ነገር ተላ ጽምዶ ትብል ቃል ምዃና እዮም ዝነግሩ ዘለዉ ሕጂ ንመለስ ናይቲ እጎጉሞ ሓላፊ ምስ አንከር ሚድያ ምስ ስፋኖ ከም ዝተራኸበ ብዛዕባኡ ዝገለጹ ክንሰምዕ መስመር ላይ አግኝቻለሁ። በጣም አመሰግናለሁ ሀጂ ኢብራሂም። በጣም አመሰግናለሁ። በትብብር ለመስራት ከሌሎች የኢትዮጵያ ኃይሎች ጋር እንቅስቃሴ ላይ እንዳላችሁ ይታወቃልና ስለሱ ወደ ኋላ ላይ እመጣለሁ። ግን ኡጉጉሙ ማን ነው? ስለ ኡጉጉሙ ባጭሩ ቢነግሩኝ። ኡጉጉሙ ማለት በ50 ዓመታት ዕድሜ የትግል ታሪክ ያላት ድርጅት ነው። በዘመናት ለአፋር ህዝብ ነፃ ለማውጣት ብዙ መስዋዕት የከፈለና ብዙ የተሰዉ አባላቶች ያሉትና አሁን በለውጥ ጊዜ ደግሞ ለውጥም ይስተካከል ተብሎ በለውጥ ምክንያት ወደ ከጫካ ወደ ሀገር ውስጥ የገቡና እንደገና ደግሞ ይህም አብይና የአብይ ተከታይ መንግስት ለውጡን በመቀልበሱ ምክንያት ደግሞ እንደገና ተመልሶ ወደ ጫካ እጂ ኣብዚ እንታይ ትሪኡ ኣለኹም ድሕሪ ኢኻ ሓደ ግዜ ነዚ ኣብ ሰመራ ከይዱ ብልፅግና ብኢማራትን ብገለን መዓት ገንዘብ ኮንፈረንሳት ዋዕላታት ዝርርብ ሓረካት መዓት እዩ ተገይሩ መዓት ገንዘብ ባኺኑ ሻዕብያ ነታ ጉዳይ ምስ ጠንበባ እንታይ ገይሩ ናብዚ ዲኻ በሪድካ ኢሉ ነዚኦም ጀንዊንሊ ንመሰሎምን ልውላውነቶም ዝቃለሱ ዝነበሩ ህዝቢ ጉዳይኩም ላዕሊ ክኸይድ ተደሊኹም let's work together ኣብ ውሽጢ ክልተ ዓመት ኣይገብርኒ look at this one እቲ ሻዕብያ ዘሰልጥኖ ሰራዊት ሓያል ዝበሃል ድማ እዚ እዩ ሻዕብያ ሰራዊት ኣብ ሆቴላት ኣኪቡ ኣብ ኤር ኮንዲሽንድ ገዛ ገይሩ ማይ ዝሑል እናሰተኻ ሙከየፋት እንጆይ እናገበርካ ዝቕመጥ ሰራዊት ኣይኮነ ዘማዕብል ኣብ ኣዲስ ኣበባ ተኣኪቡ ፍሪዙ እናጠቕለለ ዝኸይድ ሰራዊት ኣይኮነን ከማዕብል ዘሊ ኣብ በረኻታት ክዋጋእ ዝኽእል እቶም ናብኡ ድመፁ ድማ ነቲ ኩነታት ተቐቢሎም ክሰርሑ ዝኽእሉ እዮም ዳትስ ዋይ ድማ እቲ ሻዕብያ ዝድግፎም ሓይልታት ኩሉ ግዜ ሓደገኛታት ዝኾኑ ስለምንታይ ነቲ ሓደጋ ስለ ዘዳልዎ ነቲ ክውንነት ዝኸውን ፕራግማቲክ ስልጠና ስለ ዝቦ ናይ ሱዳን ወታደራት ብኤርትራ ዝሰልጠኑ እዮም እቶም ቀንዲ ሓያላት ዝበሃሉ ምክንያቱ ኣብ ጋሽባርካ እዩ ዝዕልሞም ኣብ ጎላጉልን ኣብ ፀሓይኑ እዩ ዝዕልሞም ከምቶም መንእሰያት ናይ ኤርትራ ስለዚ ነቲ ኣፃመ እንድሕር ተዓሊም ርኢኻ ተፀኒሕካ ኩናት ይቐለልካ ክኸውን ይኽእል እዩ ኩናት ሞት ጥራይ ዘለዎ እምበር እቲ ቅድሚ ሞት ዘሎ ኩነታት ኣብ ሳዋ ትሪኦ ኢኻ ጉዕዞ እግሪ ድዩ ትግ ሓፍኮፍ ድዩ ትጉያ ድዩ ትገለ ድዩ እንታይ ገብረካ ታፍ ሓያል ይገብረካ በዳህ ይገብረካ መካት ይገብረካ ስልጣን ውግእ ድማ ካብቲ ብብረት ትዋግኦ ንላዕሊ ትውግእ እኮ ናይ 2-3 መዓልቲ ወይ ገለ ይትኸውን እቲ ዝዓበየ ግዜ ኣብ ጉዕዞ እዩ ዘሎ ምድላዋት እዩ ዘሎ ኣብ ድፍዓት ኮይንካ ምፅባይ እዩ ዘሎ ኩሉ እዚኣቶም ድማ ምግቢ ክጎድለካ ዝኽእል ፀሓይ ክብርትዓካ ዝኽእል ኩነታት ኣሎ ነዚ ክፃወር ዝኽእል ሰራዊት ጥራይ ድማ ውፅኢት ከምፅእ ዝኽእል ነቲ ዝደልዩ ዕላማ ክበፅሕ ዝኽእል ስለዚ እዞም ጎጉሞ ትሪእዎም ዘለኹም ከምዚኣ ትሪእዎ ዘለዎም የግዝግሱ እዮም ዘለዉ ዕላማታቶም ድማ ነቲ ኣወላ 4 ዝበሃል ዲ ዋላ ብልፅግና ጥራይ ዘይኮነስ ኣብቲ ዳይናሚክስ ናይ ኢትዮጵያ ኣትዮም እውን ዓብ ነገር ክገብሩ ተዳልዮም እዮም ዘለዉ ናይ 50 ዓመት ጉዕዞ ዘለዎ ከም ዝኾነ እዩ ዝነግር ሕጂ ድማ እቲ ዝበለፀ በይንኻ ተኣኪብካ ዘይኮነ ምስ ካልኦት ከማኻ ንመሰሎም ዝቃለሱ ዘለዉ ህዝቢ ተዋሂድካ ብሓደ ክትሰርሕ ተጀሚርካ እቲ ዝበለፀ ውፅኢት ክመፀካ ዝኽእል ንበይንኻ ክትበፅሖ ትኽእል ድሩት እዩ ብሓደ ኮይንካ ግን ንፀላይኻ ኣሊኻ ተረዳዲኻ ክትነብረሉ ትኽእል ሎሚ ከምዚ ኢልካ ሓይልካ ቅድሚ እቲ ክመፅእ ዝኽእል ለውጢ መን ምዃንካ እንተዘይፍሊጥካ ፅባሕ ንጎ ኣብ ጣውላ ተጎሲኻ ተጓሓይፍካ ክትነብር ትኽእል ኢኻ ስለዚ ኤቨሪባዲ is trying to ኩሎም ቶም ሓይልታት ኣብ ኢትዮጵያ ዘለዉ ሓይሊ ገይሮም ኣብዛ ፅምዶ ክለግቡ ክፍትን ኣለዎም ምክንያቱ ናይ 1991 ኢትዮጵያ ህወሓት ክኣቱ ከሎ ምስ ዝነበሩ ኩሎም ኣብ ስልጣን መፅኦም እዞም ሎሚ ትሪእዎም ዘለኹም ኦሮሞማ ሸዓ ተጎርቢቶም ስለ ዝኣተዉ ምስ ህወሓት ለጊቦም ስለ ዝኸዱ እታ ስልጣን ግዜኦም ኮይናቶም ተሰልቢጦሞም ዘለዉ እምበር ቅድሚ ኤርትራ ዝጀመረ ሰውራ ነይርዎም እዩ እቶም ነቲ ሰውራ ዝፈለሙ ነዊሕ ዝገበሩ ንህዝባዊ ግንባር ንኤርትራውያን ኣብ መዓልቲ ናፅነቶም እንታይ ኢሎማ ምሽ ነጊርናኩም ኢና ሳላኹም ኢና ኢትዮጵያውያን ሽዋውያን ከም ዝሰዓሩ ፈሊጥና ስለዚ እታ ናፅነትኩም ንሕና እውን ኣብ ኣእምሮና ዝነበረ ገመድ በቲኻትልና የቐኒየልና እቲ ናይ ሽዋ ነገስታት ከም ዝሰዓሩ ዘርኣኹምና ነመስግነኩም ኢሎሞም እዮም ስለዚ ሰውራ ናይ ኤርትራ ንኩላቶም ከፋቲ በር ከም ዝነበረ ኢና ንርኢ ንመለስ ሕጂ እስከ ገለ ካብቲ ናይ ውግእ ዲቴይል ስምዑ
ፌደራልን ሓይልታት ትግራይን ብቀዳም 25 ሓምለ 2018 ዓ.ም ኢትዮጵያ ከቢድ ውግእ ምውልዑ ይዝከር እቲ ውግእ ኣብዚ እዋን ጠጠው ኢሎም እንተኾነ ብካልኦት ግንባራት ክውላዕ ልዑል ተኽእሎ ከም ዘሎ ቢቢሲ ዝረኸቦ ሓበሬታ ይረድእ እቲ ውግእ ኣብቲ ምስ ሱዳን ዘዳው ኣብ ምዕራብ ትግራይ ፍሉይ ቦታ ሸረሪና ካብ ወጋሕታ ሰዓት 11 ፈርኣን ክሳብ ሰዓት 10 ከባቢያዊ ኣቆፃፅራ ይተኻይዱ እቲ ውግእ ብቀዳም ኣብ ሰዓታት ድሕሪ ቀትሪ ደው ከም ዝበለ ወታደራዊ ምንጭ ቢቢሲ ገሊጹ እቲ ምንጭ ፈለማ መጥቃዕቲ ዝኸፈቱ ሓይልታት ፌደራል ከም ዝኾኑ እዩ ሓቢሩ ኣብቲ ውግእ ብወገን ሓይልታት ትግራይ ኣርሚ 13 በቲ ካልእ ወገን ድማ ሓይልታት ሰራዊት ምክልኻል ኢትዮጵያ ምስ የተከዜ ዘብ ተባሂሉ ዝፍለጥ ሓይሊ ተላፊኖም ከም ዝተዋግኡ እቲ ወታደራዊ ምንጭ ንቢቢሲ ሓቢሩ መንግስቲ ኢትዮጵያ ብዛዕባ እዚ ኣብ ሸረሪና ዝተኻየደ ውግእ ዛጊድ ዝኾነ ውግዓዊ መግለፂ ኣይሃበን ቢቢሲ ኣብዚ ጉዳይ ካብ ኢታማጆር ሹም ሰራዊት ምክልኻል ኢትዮጵያ ፊልድ ማርሻል ብርሃኑ ጁላን ሓላፊ ህዝባዊ ርክባት ሰራዊት ምክልኻል ኢትዮጵያ ኮሎኔል ቢረሳው ሽፈራውን ምላሽ ንምርካብ ዝገበሮ ፈተነ ኣይሰመረን ኣብዚ ኣብ ምዕራብ ትግራይ ዶብ ሱዳን ዝርከብ ሸረሪና ዝበሃል ከባብን ብሓፈሻ ኣብ መሬት ሱዳንን ኣርሚ 70 ሓይልታት ትግራይ ክንቀሳቀሱ ከም ዝፀንሑ ይፍለጥ ኣርሚ 13 ናብ ሸረሪና ኣብ ዝሓለፈ ወርሒ ሰነ ካብ ከባቢ ሸራሮ ከም ዝሰገረ ቢቢሲ ዝረኸቦ ሓበሬታ ይመልከት ብኸመይ ከም ዝሰገሩ ግና ምንጭታትና ካብ ምግላፅ ተዓቂቦም ኣብዚ ብቀዳም ዝተኻየደ ውግእ ሓይልታት ፌደራል ከበድቲ ኣፅዋርን ታንክታትን እግረኛ ሰራዊትን ከም ዝተጠቐሙን መጥቃዕታት ድሮን ከም ዝፈፀሙን ወታደራዊ ምንጭታትና ገሊጾም እዚ ከምዚሉን ከሎ ሎማዓልቲ ሶኒ ብሽም ጉዳያት ኮሚኒኬሽን ትግራይ ዝወፀ መግለፂ ኣብቲ ውግእ ብመሐመድ ሓምዳን ዳጋሎ ሕሜት ዝምራሕ ሓይሊ ዋሃብ ደገፍን ካብቲ ከባቢ ተገዲዶም ዝተኣከቡ ዕጡቃትን ከም ዝተሳተፉ ከሲሱ ይኹን እምበር እቶም ተገዲዶም ዝተኣከቡ ዝበሎም ካልኦት ዕጡቃት ሓይልታት ኣው ምንጪ ኦኬ ሕጂ እዚኣ ትሪእዋ ዘለኹም እዚ ኩናት እዚ ናበይ ገፁ ይኸይድ ከም ዘሎን እዛ ዳይናሚክ እዚኣ ተቐንዲ ክርያ ድልዮ ዘለኹ ጉዳይ ናይ ደዓ መሰሪዕ ህወሓት ኣብቲ ወግዓዊ መግለፂ ዝሃቦ ኣብዚ ኩናት እዚ ምስ ብልፅግና እቲ የተከዘ ዝብልዎ ተወሳኺ ድማ ናይ ብልፅግና ናይ ደዓ መሰሪዕ ሓይልታት ኣብዚ ኩናት እዚ ከም ዝተሳተፉ እዩ ዝንገር እዛ ጉዳይ እዚኣ ድማ ምስቲ ኩነታት ናይ ሱዳን ከመይ ኢላ ለጊባ ከም ዘላ እዩ ዝንገር ዘሎ ዎር ኢዝ ኤክስፓንዲንግ ዝበሃል ዘሎ ዘረባ ድማ በዚ እዩ ዝርእይዎ ዘለዉ እቲ ኩነታት ተፈላለየ ትርጉም ዝህብዎ ዘለዎ ሰባት ድማ ካብዚኦም ዝብገሱ እዚ ኩናት እዚ ናብ ካሊእ ዝኸይድ ዘሎ እዮም ዝብሉ ዘለዉ ኢትዮጵያ እቲ TPLF's regional agreement has openly accused Sudanese RSF of aiding the Ethiopian military in fighting with which erupted in Shararina in western Tigray. ስለዚ እዚ ኩናት እዚ internal conflict in Ethiopia Sudan are at high risk of fusing together into one regional war. ስለዚ ናይ ሱዳን ዘሎ ኩናትን ኣብ ትግራይ ዘሎ ኣብ ኢትዮጵያ ዘሎ ውሽጣዊ ኩናትን ክልቲኦም ሪጅናል ኩናት ናብ ዞባዊ ኩናት ገጾም ይልሕሙ ከም ዘለዉ ግምታት ይብለው ብኡ መንፅር ድማ ሰብ ዓብ ጥንቃቐ ክገብር ከም ዘለዎ ይነግሩ ኣለዉ እዚ ግን ምስ ጉዳይ ናይ ሱዳን ክነተሓዞም መንፈትን لكم التحية والتقدير ولكل الأبطال الذين وقفوا مع وطنهم عند المحن عند الشدائد حينما نتحدث ሰራዊት ናይ ሱዳን ኣብ ፍጹም ገስጋስ ከም ዘሎ ዝውረ እዚ ገስጋስ እዚ ድማ ከም ትሪእዎ ዘለኹም ሙሳ ሂላል there was this small report እንተረኺበ እያ ክበኩም እየ ሰራዊት ናይ ሱዳን እናሰገሩ ቅልጡፍ ዝኾነ ዓወታት ይጎናፅፉ ከም ዘለውን ኩላቶም ተሓጋጊዞም ድማ ንዳዕ መሰረት ጠቕሊሎም ካብቲ ዓዲ ክብንቅርዎ ይደልዩ ከም ዘለውን ስለዚ ሰራዊት ሱዳን ጥራይ ዘይኮነ ዝተፈላለዩ ዕጡቃት ሓይልታት ኣለዉ መላፍንትናቱ እዚ ኩሉ ንሪኦ ዘለና ድማ ነቲ ናይ ዳዕ መሰሪዕ ሓይሊ ከቢድ ዝኾነ ፅፍዒት ሂቡ ንኔው ገፁ ደፊዩ ከውፅኦ ከም ዝኽእል ዘሎ እዮም ዝነግሩ ዘለዉ ኣብ መወዳእታ እዚ ንሪኦ ዘለና ኩነታት ዳዕ መሰሪዕ መተንፈሲ ስኢኑ ኣብ ዘለወሉ ግዜ እዚ ሕጂ ብልፅግና ኣበጊስዎ ዘሎ ኣካል ናይዚ ኩናት ክኸውን ከም ዝኽእልን ሱዳን ድማ ፎከስ ኦን ዶስ ኣብቲ ኣገዳሲ ሓይሊ ኣተኪርካ በሎ እዩ ኮይኑ ዘሎ ነቲ ዳዕ መሰሪዕ ትንፋስ ኣይትሃቦ በሎ እዩ ኮይኑ ዘሎ ስለዚ እዛ ጉዳይ እዚኣ ናበይ ክትከይድ እያ እንድሕር ኢና ሱዳናውያን እዛ ሕጂ ዕድል ዘላ ፅቡቅ ገይሮም ክምዝምዝዋ ኣለዎም በቲ ሓደ ኢማራት ኣብ ከቢድ ዝኾነ መዋጥር ኣሎ ብልፅግና ከቢድ ዝኾነ ተኺላ ኣትይዎ ኣሎ እንደን ነቲ ናይ ብልፅግና መተንፈሲ ክኸውን ዝኽእል ድማ ትግራይን ካልኦት ሓይልታት ተበጊሶምሉ ስለ ዘሎ ሱዳን ኣተኩሮ ናቱ ሰራዊት ናይ ሱዳን ወላ እኳ ገለ ሎጂስቲካዊ ድጋፍ ይኽእል ተኾነ ኣብዚኣ እዋን እዚኣ ነቲ ጀሚርዎ ዘሎ መጥቃዕትታት ኣብ ልዕሊ ዳዕ መሰሪዕ ፎርሳ ምባል ጥራይ ዘድልዮ እዮም ዝብልዎ ዘሎ ስለዚ እቲ ኩናት ብኩሉ ግንባራት ዝኸይድ ዘሎ
ني تعمسري يخون نتك ناي قرن افريقيا صقم كغلاله زخل كنتات كم زخونه يزنجر زلو تعمسري ابز كوينات زغاطمو زلو سعرتون كاله ريبورت كاب سودان زوصريو ابزيا سياله وفي بارة قبل ايام اتكلمنا مع ناسهم قلنا لهم الزول الداير يجي ينضم على الشعب السوداني مرحب بالما داير يجي اللي ياخذ راحته هيفقدوا روحهم وهيدمروا مستقبلهم امس فقدوا روحهم ودمروا مستقبلهم والوجع والحرقه الان في اهلهم ده في حقوق ده في حق جرح ازيا هانت كابتن اقداسي تسرح كوينا بتسراوي السودان زغبرا سراحيا كمزي fighters seeking to defect from the rapid support force militia face death and drone threats ببزح سراويت ناي دعم سر مسبرتهم مس حيلومن نهدمو نابي مصلو يزبال ناب سراوي السودان اذن بعلكم زبل زلو كالوت حيلتات كاب دعم سر دموصو اب سراوي السودان كوينو نتوم كالوت بستفلالي مسار الناس وعو بتدعم سر كاد من زفتوني قتل كم زلون كل عينات حدقا كورت كم زفتن زلي زنجر جن تطو قبل ما يكالن بتكوينات كبيديو زلو بتوم هيوتهم كتحنو زغولو زلو دما باجتون صقما سلو زلو ገንዘቡን ከምቲ ደሞዙን ኣብቲ ግዜ ስለዘይ መጽ ዘሎ ይባሃል ናይ ዳዕመ ሰራዊት በብዝሒ ናብ ሰራዊት ሱዳን ይመጽ ከም ዘሎን ስለዚ ሞመንተም እዚ ከይተኸሰረ ከይትካ መወዳታ ናብ ሓደ ጭቦጥ ዓወት ክትቀይረሉ ትኽእል መንገዲ ክፍጠር ክኽላል ወይም ዝብሉ ዘሎ ስለዚ ኣብ መንጎ ሰራዊት ሱዳንን እቲ ሓልቃ ስታፍ ዘሎ ኣብ ዝዋን እዚ ቺፍ ኦፍ ስታፍ ዘሎ ያስር አልዓጣ met with major general النور الغابا ዝብሉ እዚ ካብ ዳዕመ ሰራዊቱ ሒዙ ናብ ሰራዊት ሱዳን ዝተሓወሰ እዩ ንሱ ድማ ዓብ ተራይ ፃወታሎ ነቲ ናይ ዳዕመ ሰራዊት ከመይ ገይሮም ናብ ሰራዊት ሱዳን ክመፁ ከም ዝኽእሉ ስለዚ ኩሉ ንሪኦ ዘለና ምንቅስቃሳት ንዳዕመ ሰራዊት ወታደራዊ ዓቕሚ ጥራይ ዘይኮነስ ዓቕምታቱ ብምፅንቃቅ ናቱ ሰራዊት ብምድኻም ነቲ ሓይሊ ብምምንዛዕ ነቲ ኩናቱን ክትሕፅሮ ትኽእል ኢኻ ክበድናቱን ከተጉድሎ ትኽእል ኢኻ ንኩሉ ወታደራዊ ዓቕሚ ጥራይ ክስዕሮ ይትኽእል ኢኻ ግዜ ክወስዱ ክሳራታት ኣለወሱ ዝያዳ ከይተዋጉኻ ናባኻ ክሕወሰሉ ዝኽእሉ መንገዲ ምፍጣር እጂ ትሕቶ ዘሎ እዚ ኩሉ ዕንወ ዝፈጥርዎ ዝነበሩ ከመይ ጌርካ ኢኻ ክተብሎም ትኽእል ንዝብል ነው እዚ ስትራቴጂ እዩ ናይ ፅጥቂ ስራሕ ዘይኮነን ስትራቴጂ እዚ ፀላኢኻ ተዋጊካ ካብ ክትስዕሮ ኢዲ ሂቡ ክመፃካ ትዝሓሸ እዩ ተኽኢልካ ክትእምኖ ክትክእል ኣለካ እዚ ኩሉ ተስዓን ሓደን ኢዱ ዝሃበ ጦር ናይ ደርጊ ክዋጋ እንተዝሓስብ ንክንደይ ግዜ ብውሕዱሲ ነቲ መዓልቲ ናፅነትና መደናጎይ ነይሩ ካልኦት ተጋደልቲ ድማ መኸፈልና ነርና ምክንያቱ ውግውግእ ስለ ዝኾነ ከይተዋጉ ኣሽሓት ካብ ከረን ጥራይ ክወፁ ከለኹ ይዝክራነ ቆልዓ ስለ ዝነበርኩ ኢትስ ኢንክሬዲብል እቲ ብረት ተሰኪሞሞ ዝነበሩ ተሰኪሞሞ ንጥንቁ ልሓዝ ገፆም ምዕራብ ናይ ፀሓይ እንድዩ ብዓሪቦም ኢና ንብል ቡገይሮም ከይዶም እቲ ሒዞሞ ዝነበሩ ኣፅዋርን ገለን ክንደይ ህዝቢ መጥፎ ነይሮም ግን ሞራሎም ልክዕ መራሒዮም ስለ ዝሞተ ጠሊምዎም ስለ ዝኸደ ካብ ላዕሊ ድማ ትእዛዝ ስለ ዘየለ በቃ ብረቶም ሒዞም ሸፈፍ ኢሎም ከይዶም እንታይ ዘርእየካ ኣብ ርእሲ እንተሃሪምካ ነቲ ሓይሊ ኣብ ላዕሊ እንተሃሪምካዮ እቲ ኣብ ታሕቲ ዘሎ እልፊ ብኣሽሓት ዝቁፀር ሰራዊት ፋሕብትን እዩ ዝኣትዉ and I think this is what's going on ኣብ ሱዳን ምስቲ ኩናት ናይ ብልፅግና ድማ ነዚያ ንክቕይር ኢሉ ንክቕልብስ ኢሉ ዝፈተነ ኣብያ ኣይለጠቶ እንዳላ ጥራይ ዘይኮነሲ ፋሕፋሓት እያትሉ ዘላ ንቐፅል ንእሽተይ ናብ ቀይሕ ባሕር ገፅና ድማ Egypt, Sudan, and Somalia joined Saudi-led Red Sea Maritime Alliance. Saudi Arabia is assembling a new multinational maritime alliance with 8 Red Sea and Gulf of Aden countries, including Egypt, Sudan, Djibouti, Eritrea, and Somalia, as security threats to one of the world's busiest shipping routes continue to grow. The proposed coalition also includes Jordan, Yemen, and Saudi Arabia. According to the Saudi Defense Ministry, the alliance aims to improve coordination among Red Sea states, protect international shipping lanes, energy routes, and strengthen collective maritime security. The initiative focuses on the Red Sea, the Bab el-Mandeb Strait, and the Gulf of Aden, a corridor that carries roughly 12% of global trade, including major oil, gas, and container shipments linking Europe, Asia, and Africa. The plan follows a July 30th meeting attended by military representatives from 43 countries and a European Union delegation. Saudi Arabia is expected to lead the coalition and host its headquarters, with members potentially cooperating through joint planning, intelligence sharing, military exercises, and coordinated maritime operations. كبزيا تريوا زلهم زيا حنت كابتن أقداسيت معبالة زلايا سعود عرب مستن هجراتنا يقرن أفريقيا كم دمام سهجرات خليج كوينا نقاية بحري حق خطوط علو ويونا تسعتان دحنتنا أفريقيا كتوحس نقاية بحري كتوحس تفتن كم زلان أنصار حوتزنا بركونتات ونجزيو ترجاجي كم زلون رلنا صبق تصفاز هبيو because أزكو دايزي كرجاج علو زخل من قدرت رياض فتر زلكا otherwise the situation might نتي زوبانا أبي حدا فترة اللي زغل قداس لزغنة نتي مدرخ
ንግዝዩ ወላውን እንተኾነ ከረጋግዎ ብምኻሎም ክዝሕል ምኻሉ ካድእ ምኻሉ ከም ሓደ ዓቢ ጽቡቕ ነገር ኢና ንሪኦ ዘለና dangerous point of the ወላውን እዛ ሕጂ ንሪያ ዘለና ኩነታት ተወዳእት ነገር እያ ክንብላ ይንኽእል ኢና but at the end of the day እቲ ሰራዊት ናይ መን ኢኻ ትብሎ እቲ ናይ ስዑድያ ንግዝዩ እውን እንተኾነ ነዚ ኩነታት እዚ of course ምስተን ጎደቦኻ ሽርክነት ምፍጣር ጽቡቕ እዩ እኳ ንብል እንተለና ግን ናብ ኤስካሌሽን ናብ ኩናትን ናብ ካልእን ክኸይድ ዘይምኻሉ ከም ሓደ ዓቢ ኣወንታውን ጽቡቕ ነገርን ዝረአ ዘሎ እዩ ፕሬዚደንት ናይ ወራሳራት ናይ ስዑድያ ሓደ ካብቲ ነዚ ዓቢ ኩናት ናብ ኢራን ክመጽእ ዝኽእል ደው ዘበለ ኢሎም ዝዛረብዎ ዘለዉ ካ ክንሰምዖ ምዝግ ናይ ዞባና ኩነታት ስለተሓሓዝ ድማ climb down do you think it is about Saudi or Gulf pressure? I think it probably carries significant weight. Throughout this conflict, the impact that the Gulf has faced has been one of the major components of this story. If you recall, President Trump's very first overseas trip of his second term was to the Gulf, and much of his economic ambitions for these 4 years lie in that partnership. And so when those Gulf leaders are, I think, probably echoing what many of his military advisors are telling him, that this renewed conflict, renewed strikes would accomplish very little and create more economic كبزات تريوا زلهم زم هجرات خليج زبزحون بجاكا إمارات مالتي ويون كويت مي بحرين كوسيكا زبزحون انتاي قبرلو انتاي جرم دونالد ترامب بجاكا كوينات تجمر بمبال كم زمن هو نتو كوينات تتو قبلو مخالهم دما حركاتي نريو زلنا كونتات زي كوينات تتو قبل مخالو ويون دونالد ترامب كقبرو حسيب زنبر حدا غنيا سقوم تتو قبل مخالو مرأياناتو دما يحوتي تطوابيل وزلون تكونتاتون كاونابو تكونتات حاو سرقات غيرلو اذا كانت ايران اسكليت غيراتو زنبرت اسفيحاتو زنبرت كونتات كونتين ناغبرتو تخيدالا من قصاص ناي دونالد ترامب دما نامازون يخدلو ስለዚህ እዚ ሕጂ ንሪዮ ዘለና ኣብ ዞባና ዝረአ ዘሎ ኩነታት እውን ብኡ ዝያዳ ዝፅሎ ከም ዝኾነን ምናልባት ንሓቅነቱ ንግዜ ክንገጥፈይና ግን ናይ ኤርትራ ፕሬዚደንት ምስ ስዑድያ ርክባት የካይድ ከም ዘለዎ ብትሕቲ መጋረጃ ዝብለው ግን it's always ti بتحت مقارجة زقبر زلوا يلوم زاربوا من يراب تحت مقارجة خاتبل جن كم حوس نجار كاخد صب أخذ كلا لك سلزي جالك عبد تحم زبعض زلوا بقداينا عصب إيرتران سعودياني زرارو بخم زلوا زبليو أنا بزا نفسي أبزح حجز الله كنتات سعوديانا بعصب كم تسخل يزبل أمناتي بالله أبزح حجز بلكم مهنيات نحوتي escalation سلزخونه حوتي نزو كنتات زي بعيني ناي كوينات كما با كريو سلازخل سعوديا بوقعي وتحدراوي من قصاص غيرو ابزي حجز لنا اي ويون ابزي حدا غلطه ورحي ناب حسب كاتو خلي الكاك تزارب ايتخني دليله ني حوتي كال سيجنال كسد زغلي مجمريا مسحوتو زلك كونتات دبلوماسياوي مفتاح كغبرلو مستخل نبر اكمز عينت وعي زلو كونتات سعوديا سراويتو حل بحرناتو ناب حسب كاتو قلب كالم الأخت كم حلال فغلي مخنياتون إيرانويان حوس ني مخباب سقوم تجيرهم كوز وصل زغل كم غاوين قسم عمي مخنياتو بخلت دايركشن بسمين بعلو للسعودية بعصب تبتي خادمات وكينات ساكن ليك خبت كم زغل الجغرافي مات رايزر ليكا الجغرافي انت تميت كا then the answer is right there لذي سعودية أبزي بقى بعبزي سعودية لما أمريكا ما جابريا مخانو تسمو جيرهم تم حوتي بخميم زردوه سلذي سعودية أبز كبابي مزيو كجبرو زخل نعتاتهم زل على درجة سقعت كفتر لهم زخل مخانو بو من سرد ما أتزبها زلو زربا ليميت زلو زربا أمبر هندبت أو خلو كم زلوات at face value كتوز تدخل زرباي مثلا لذي من البعض إيرتران سعوديان زرب كقايدة زخل هالو من قد كهلو خلي جن قد حكي أبحث يرجزيه كمان زخل فلو ينقر على إلى كجمة هيكلني يعني حوتي أمريكا فرهي وهم زلور يغمالو إسرائيل هم فرهي ولو لذي سعودية بينو أنصار حوتي ولاون زقبر جيرو بفل عبوت هذا عقبي كجبر زخل نجار يلا تزبلست تسفع نجبر ناب عمان كيدوم كم تزقبروز نبرة دبلوماسية زرب ككاد الله and China can play a very important role أبزي China أمم إيران سعودية نزلوا أب مش مقال عبت راسس عطس لزغنت China نزقوا دايزي يسكليت مقبر عبت راسس عطس فلتخونيا بعبي يوجن إتنا يسمين قدايناتنا سمين نازلو بحر نازلو سجم كهد مخالون نتي أبدبوب زجاتهم زلو كنتات أقدر سنة كبول أقدر سنة كعزز خليه that this way بسمين زلو
ክሪቲካል ዝኾነ ምንቅስቃሳት እናተገበረ ከሎ ብደቡብ ካልእ ሓደጋ ናይ ኩናት ከንፀላልዋካ ከሎ ንኤርትራ ቀሊል ኣይኮነን ምክንያቱ ተዓሰብ ዝበሃል እቲ ሕቱ ክገብሮ ዝኽእል ኩነታት ገምጊምካ ፅቡቅ ዝኾነ መርገፂ ምውሳድ ኣገዳሲ እዩ እቲ ሕቱ ዝበሃል ምስ ኢማራት ዋላ እኳ ቀጥታዊ እንተደይበልና ገለ ምትሓሓዝ ኣለዎ እዩ እጂ ምስቲ እቲ ኢማራት ዝበሃል ንኢራን ከፊሉ ይኸይድ ኣሎ ዝብልዎ ዘለዉ ከፊሉ ናብዚ ክእትዎ ይብለኩም ኣለኹም ግን ኣጋይን ደሊኬት ዝኾነ ነገር ስለ ዝኾነ ምስቲ ኣብይ ኣሕመድ ብድሕሪት ብኢማራት ዝወሮ ዘሎ እቲ ኢማራት ብገንዘብ ከፊሉ ኣብ ሶሪ ኣብ ዓረብ ኣብዞም ሃገራት ዓረብ ብገንዘብ ይሰርሕ እዩ ኣብ ውሽጢ ኢራን ስለያ ናቶም ብዙሕ ግዜ እዮም ዝኸድዑ ገንዘብ የስርሖም እዩ ምናልባት ኣብ ኤርትራ ጥራይ ብገንዘብ ድሌትካ ክትገብር ዘይከኣል ዘሎ እምበር ኣብ ካልኦት ኩሎም ይሰርሕ እዩ ስለዚ ኣብዚያ ጉዳይ እዚኣ እቲ መንግስቲ ኤርትራ ዝወስዶ ዘሎ ቁርጡብ ኣካይዳ ኣይ ቲንክ ናይ ኤርትራ ካብ ኩሉ ዓይነት ፈተናታት የድሕና ዘሎ ኮይኑ ይስማዓና ተስፋ ንገብር እዚ መድረክ እዚ ኩሉ ከከም ኣመፃፅኡ ንሕና ደምፀናዮ ጉዳይ ኣይኮነን ፋሕ ብትን ኢሉ በቦቱ ክሕዘልና እስዩ ትምኒትና ንሕና ግን ኣጋይን ምዕዛብ ዘድልዮ ምክትታል ዘድልዮ ኩነታት ኮይኑ ይስማዓኒ ኣብዘን ቀረባ ምስ ስዑድያ ዝኾነ ርክባት ክግበር ይኽእል ይኸውን እዩ እንተደንጎየ እውን ወላ እንተደይተገብረ እውን ሃብ ኖ ፕሮብለም ቢካዝ ሽድን ካም ኣዝ ኣን ኤስካሌሽን ምስ ከም ካልእ ነቲ ኩነታት ከራስን ዝኽእል ኮይኑ ንህዝቢ ኤርትራ ፈተና ክፈጥረሉ ይንደልን ኢና ኣብታ ማሕረሱን ጉዳይ ሕረሹን ከተኩር እቲ ሰላም ገይሩ ድማ ነዛ ጉዳይ ክወፃእ ዝደሊ ዘሎ ህዝቢ እዩ ካልእ ድሮናትን ካልእ ፀገማት ናይ ሑቲ ክረኽቦ ዝደሊ ሰብ የለን ስለዚ እታ ጉዳይ እናዘለቐት ትኸይዳላ ብኣ ጌራ ሃማ ከተጥፍእ ድማ ናይ ኩሉ ኤርትራዊ ትምኒትን ባህግን እዩ ሆኖም ግን በሁለቱም በኩል የድል ዜና እየተሰማ ይገኛል። ህወሓት በተደጋጋሚ መግለጫ እያወጣ ነው። መግለጫውም የሱዳን ፈጥኖ ደራሽ ቡድን በጦርነት ተሳትፏል የሚል ነው። በሌላ በኩል የመንግስት አክቲቪስቶች ከሱዳን የመጣው ተዋጊ ኃይል የሱዳን ፈጥኖ ደራሽ ቡድን ሳይሆን ራሱ የህወሓት አርሚ ወይም ጦር የሆነው ስያሜውም አርሚ ሰባ ይባላል የሚል መረጃን በስፋት እያወጡ ነው። በፌዴራል መንግስት አክቲቪስቶች በኩል የሚወጣው መረጃ እንደሚያሳየው ከሱዳን መጥቶ የተዋጋው የዳጋሎ ቡድን ሳይሆን የራሱ የህወሓት ህወሓት እንታይ ኢሉ እዮም ዝብሉ ዘለዉ ኣብዚ ካልኦት ምስ ተሓዊሶም ዳዕመ ሰሪዕ ተሓዊሱ ይዋጋእ ኣብቲ ኩናት እዚ ተሓዊሱ ኣብቲ ኩናት ተሳቲፉ ከም ዘሎ ምንጋሩ ሓደ ካብቲ ኣገዳሲ ኩነታት ናይዚ ኩናት ኮይኑ ዝኸይድ ዘሎ እዩ ምናልባት ብዛዕባ እዚ ናይ ዳዕመ ሰሪዕ ሚድያታት ናይ ትግራይ ዝብልዎ ዘለዉ እስከ ንእሽተይ ውስኽ ኣቢልና ክንሪኦ ቢካዝ ሓደ ሓደ ግዜ ዝያዳ ሳቶም እዮም ነቲ ኩነታት ዝከታተልዎ ዘለዉ ከም መግለፂ መንግስቲ ትግራይ ዳጋሎ ወይ ማሕመድ ሓምዳን ዳጋሎ ሓሚቲ ኣብ ናይ ሸረርና ኩናት ምስታፉ እንታይ እዩ ትርጉሙ ዝብል ነገር ኣቀዲሙ መንግስቲ ኢትዮጵያ ምስ ብዙሓት ሃገራት ብምዃን ኣብ ልዕልና ፅንተት ከም ዝፈፀመ ይፍለጥ እዩ ማሕዙን ከምኡ ዓይነት ጥምረት ድዩ ዝደሊ ዘሎ እንታይ እዩ ዘለካ ሕብረተሰብ ናብ ናይ ጃንጃው ምልሻ ናብ ናይ ሄሜት ዕጡቃት ተሳትፎ ዝነበሮም ቅድሚ ምርኣይና መንግስቲ ፌደራል ዝውግእ እዚ ንምንታይ እዩ ከፊትዎ ዝብል መርዳእ እቲ ኢምፖርታንት መስለን ድሓርቲ ብፅሒት ናይ ሕድሕዶም ኣብኡ ዝነበሩ ኣብዚ ኩነታት እዚኣትዮም ዘለዉ ድሓር ብቐሊል ክንፈልዮ ንኽእል ኢና ማለት እዩ ከምቲ ትፈልጦ እቲ ቀዳማይ ሚኒስተር ንኣምሓራ ቴሌቭዥን ብፍሉይ ኣብ ዝሃቦ ቃለ መጠይቕ ብርግፅ ብኩሎም ሚድያታት ዝሓለፈ ግን ብዋናነት ንኤጀንሲ መራኸቢ ሓፋሽ ኣምሓራ ወይ ከዓ ንቴሌቭዥን ኣምሓራ ዝሃቦ ቃለ መጠይቕ ድምር መልእኽቱ ኣብ መንጎ ትግራይን ህዝቢ ኣምሓራን ቅርሕንቲ ክፍጠር ከም ዝግብኦ ሓደ ዝኸውን ከም ዘይብልና ብሓደ ክንስለፍ ከም ዘይብልና ንኣብነት ኣብ ሙዚቃዊ ድራማኦም ኣብ ሙዚቃኦም ኣብ ግጥሞም ኣብ ናይ ቃልሲ ኣንፈቶም ኣብ ፕሮግራሞም ፖሊሶም እንተጋሩ ንህዝቢ ኣምሓራ ከም ፀላእ ዝቆፅር ንህዝቢ ኣምሓራ ዝፍርጅ ንህዝቢ ኣምሓራ ከም ጨቋናይን ገዛእን ከም ዝነበረ ዘምስል ገይሮም እናሰርሑ ዝነበሩ እሞ ከዓ ዝኩሉ በደል ፈፂሞም ኢሎም ህዝቢ ኣምሓራ ዝተቃለሶምስ ሕዚ ምስ ተጋሩ ብርግፅ ንሱ ሕወሓት ይኽእሎ ዝደሊ ግን ፌክ እዩ ንሱ እምበር ንተጋሩ ማለት እዩ ስለዚ ትግራይን ህዝቢ ኣምሓራን ሓደ ክኸውን የብሉን ዝብል መልእኽቲ ክሓልፍ መክሩ እቲ ካልኣይ ዘቕረቦ ናይ ኣገላልፃ ጉዳይ እምበር ብድምረ ሓንቲ እያ ድሓር ክመፃ እየ እንታይ እዩ ዝብል ሃፀይ ዮሃንስ ብሱዳን ህዝቢ ከም ተቐተሉ መራሒ ኢትዮጵያ ዝኾነ ሃፀይ ዮሃንስ ዝተቐተለ ከዓ ልዕላውነት ኢትዮጵያ ክኽብር ከም ዝኾነ ሃይማኖታዊ መሽፋን ብዝገበረ ናይ ሱዳን መንግስቲ ብዝነበረ ሽዑ ከም ዝተቐተሉ
ወረዳም ጻድቃን ገብረትንሳኤ ይህንን ጦርነት ወይም ደግሞ ሊመጣ የሚችለው ነገር በተመለከተ አስተያየት እየሰጡ ነው። እነ ጌታቸው እነ ጻድቃንም ህወሓት ሙሉ በሙሉ ተሸንፎ ወደ ትግራይ እንደሚገቡ እየገለጹ ነው የሚገኙት። በ15 በ20 ቀን ውስጥ መቀሌ እንገባለን የሚለው የነ ጻድቃን እንደዚሁ ሰሞኑን የሰጡትን አስተያየት ሰምተናል። ጌታቸው ረዳም ከንቱ ሙከራ ነው ህወሓት እያደረገ ያለው የትግራይ ወጣቶችን ከማስጨረስ ያለፈ ምንም ትርጉም የለውም። የትግራይ ህዝብ እንደውም ከጎን እንዳይሰለፍ ከህወሓት ጎን ጥሪ ያደረገበትንም ሰምተናል። እነ ባጫ ደበሌ እንደዚሁ ህወሓቶች ከአስመራ ሆነው ነው ከዚህ በኋላ ጦርነቱን የሚመሩት መቀሌ አይቀመጧትም የሚልም እንደዚህ አይነት ነገሮች እየሰማን ነው። ምን ማለት ይቻላል? አሁን ጻድቃንን ጉጅልዩን ዳርጋ ጠቅላላ ኣብ ናይ ብልጽግና ፕሮፓጋንዳ ያማትዮም ዘሎ ባይ ዘ ወይ ናብዚ ኩናት እዚ ናብ ትግራይ ገጾም ተበጊሶም ከም ዘለዉ ዘርኢ ፕሮፓጋንዳ እውን እዚኦም ትሪእዎም ዘለዎም እቶም ናይ ብልጽግና ቲፒኤፍ ዝበሃሉ እዮም ትሪእዎም ዘለኹም ናልካ ነኩናት ተዳሊና ኣለና ዝብል ፕሮፓጋንዳ ኣቤት ፕሮፓጋንዳ ክኽእልሉ ግን ከምዚያ ትሪእዎም ዘለኹም ወርቂ ሰዓታት ጌርካ ዳቢስታ ናይ $200 ተኸዲንካ እዩ እቲ ኩናት ሸው ምዃኑ በዚኻ ትፈልጥ። These people are all about show. So እዚኣ ሕጂ ካት ተባሂላ ተመለሱ ቁሩብ ስምዒት ኣይገበርኩምላ ተመለሱ ኢሎሞም ይመለሱ ከምዚያ ኢሎም ሽዑ ድማ ከም ብሓድሽ እስከ ኦኬ 2 3 1 ጎ هن يمسخها خمسة شعورهم يا حج صبغت الله بقى صبغت حليفة good أتاك عسكر بقى أنا نايبل جزانا يبال شو مالتي this is a show so كم تري وزر لهم تيزي تمزبل تجنا أسكير زليو نكوينات تداليو خمسة لون نبل تجنا نمستر كم كساعة صون زخلون زريو زياتهم أبز حلفة تذكروا تخينكم بس كان كوينو انترفيو جيرنيرزي انترناشونال جنرال يزبله ود تردي ولا ود شرو ود بلويو أنا هلكا أنا بلتقنا وكيلو نابكينات كات كم زخلي سنقر زلون بلتي أنت عود كينات كبيت كم زلون سعراتنا بلتقنا آمنا قريدو مروخاتون وقعاتون قصلاتون نكحكم أفقدو حكمناتات زحزحوهم كم زلو يزنقر بزحتي كالي زبلو زلو كالون سموات غليهم كبيت زخنا كينات كات كم زلو ኢና ንርኢ ዘለና መወዳእታ ድማ እዚ ጉዳይ እዚ ነዚ ዞባ እዚ ሓደ ዓብዪ ለውጢ ከምፃሉ ዝኽእል ኩነታት ኢና ንርኢ ዘለና ብልፅግና ኣይ ቲንክ ወፃ ድያ ይወፃን ካል ኣርስቲ ኮይኑ ባይ ዘ ወይ ነዚ ኩናት እዚ ጻድቃንን ኣማኸርቱን ሳሞራውን ክኾኑ ክልዮ ንሳቶም እዮም ሃንደስቲ ናቱ ዝበሃል ዘሎ ኩሉ እዚ ዝግበር ዘሎ ብልፅግና ዝገብሮ ዘሎ ኩነታት እውን ካብኣቶም ዝመፀ ምዃኑን ነቲ ፅምዶ ቤን ጌርካ ከተሰንብዶ ትኽእል ካብ ዝብል ተበግሶታት ዝውሰድ ዘሎ እዩ ግን ጽምዶ ድማ ኤግዛክትሊ ኣብታ ንሳቶም ነቲ ፈተና ኣብ ዝፈተኑሉ ኣብ ነነዊሕ እዋን ኣብ ትግራይ ደው ኣቢልዎ ዝነበረ ጽምዶ ድማ ብግልፂ ከርእይዎ ተራእዮም ማለት እዩ እዚ ትረኣናዮ ማለት እዩ ካብ ዞባ ምብራቅ ትግራይ ወረዳታት ጎሎ መኸዳ ዛላምበሳን ካብ ሃገር ኤርትራ ድማ ንሶባ ሰንዓፈ ዝመፁ ነበርትን ኣመራርሓ ዝተሳትፍሉ መድረክ ተሳሊጡ ህዝብታት ትግራይን ኤርትራን ብታሪክ ኣመፃፅኦም ባህሎምን መንነቶምን ዝተኣሳሰሩ ህዝብታት ምዃኖም ድሕሪ ምሕባር መጻኤዮም ብሓባር ንምብራኽ ክሰርሑ ከም ዝግባእ ድማ ዋና መሓዳሪ ወረዳ ጎሎ መኸዳ ኣይተ ሃፍቱን በራኺ ይገልጹ በዚ ዕለት ነካይዶ ዘለና ዋዕላ ሰላም ርክብ ኣሕዋት ህዝብታት ትግራይን ኤርትራን ሓድሽ ምዕራፍ ምሕዝነት ፋና ብርሃን ብሩህ መጻእን ሰላምን ፍቅርን ሓድነትን ክልቲኦም ኣሕዋት ህዝብታት ዘበስር ታሪኻዊ ፍጻመ ዋዕላ ሰላም ርክብ ህዝብታት እዩ እሞ እንኳዕ ደስ በለና እንኳዕ ደስ በለኩም ክብል ይፈቱ ህዝቢ ትግራይን ህዝቢ ኤርትራን ሓቢሮም ተፋቂሮም ተሳኒዮም ብዘርን በዓለትን ዝተወሳሰቡ ህዝብታት ምዃኖም ኩሉ ዝፈልጦ ሕሉፉን ህልው ታሪክ ዘቐምጦ ዘይከሓድ ጭቡጥ ሓቂ እዩ ዋና መሓዳሪ ዞባ ምብራቅ ትግራይ ኣይተ ፍስሓ ሃይላይ ድማ ህዝብታት ትግራይን ኤርትራን ኣብ ታሪክ ኣንጻር ጸላእቶም ሚድያ ናይ ትግራይ ዘመሓላለፎ ትሪእዎ ዘለኹም ፅሩይ ዝኾነ ናይ ህዝቢ ርክብ ከም ዝነበረ እቲ ብልፅግና ግን እቶም ንሱ ኣስኪሮም ዘለው ንብሙላ ጨውዮም ነቶም ወታደራት ጥራይ በይኖም ስክሪን ገይሮም ወታደራት ናይ ኤርትራን ወታደራት ናይ ትግራይን ከም ዝተራኸቡ ጌርካ ዝቐረበ ዝነበረ ረእይዎ እቲ ፕሮፓጋንዳ ሓይሊ ናይቲ ፕሮፓጋንዳ ናይ ብልፅግና ሳብ ክንደይ ነገራት ኣብ ምጥምዛዝ ከም ዝውዕል በዚኻ ትፈልጥ ኤኒዌይ this is a very important one أنت تكون تات ناخبده يخيط سلزلو من هالبات بزيا غيرنا ون كن صبرنا خلينا زيا ناي دبيت بلا ما نسمع باغيرنا نفتنا يرترا خسغرينا ناي طلعي بعد موسيو او اترفرفو بعلو بدرون جميرو بدرون تقعت مستجمره اتناي درون نعنا حد شيء يكون درون كم تتقع درون مسوعتነት كم تخفل زفلت تندرون كم يقرأ كهم زور داون تفلتي
درون مس مصاصر درون مس جمره درون هراون مخاد مس جمره ناي درون وقعيت ايفلطون غنا يمحزيهم جميلهم حزيهم جميلهم تهيد ما زمص شعي نمجمريا غزي اب درون زوقع زلو نا ኢትዮጵያ ሰራዊት ቀልደ ይቆነ እንደልናኩም ከምት ማለ ይቆና እንደልናኩም ከምት ማለ ይቆና ሊሎም ክጃሃሩ ከለው ከምት ማለ ይቆነን ሰራዊት ትግራይ ውን ይሉ መሪሕነት ትግራይ እትግልጽ ክነግሮም ከለኹ ርዶ ነይርዎ ከምት ማለ ይቆና ድሮናቴን ከይደን ኣብቲ ደስ ይኽብሎ ዝግብኦ ህዝቢ ትግራይ ደስ ክብለና እዩ ዝግባእ ክንኮርዓሉ እዩ ዝግባእ ናይ ሰራዊት ትግራይ ብቕዓት ኖርማል ሰራዊት እግረኛ ሰራዊት ናብ ኮማንዶ ምቕያር ጥራሕ ኣይኮነን ኣድላይ ዝበሃል እፅዋር እውን እዩ ድሮናት ናቶም ተኩሰን ከመይ ከም ዘውርድዎንን ከመይ ከም ካብኣተን ዓርሶም ከም ዝሕልውን ዝፈልጡ ሰራዊት ትግራይ ኣይደንገፁን እቶም ንመጀመርያ ግዜ ውቅዒ ድሮና ዝጠዓሙ ግን ከመይ ኢሎም ሃዲሞም እዚኣ ትበሃል ዘላ ሰራዊት ናይ ኢትዮጵያ ንመጀመርያ ብድሮን ከም ዝተሃረመ እዩ ዝንገር ዘሎ that's a story of ናይዚ ኩናት ብምሉ ማለት እዩ ስለዚ ዓቢ ድሮን ከም ዘሎ ምስ ተጋሩ ድሮን ናብ ካልኦት ሓይልታት ከም ዘሎ ኤርትራ ድሮናት ከም ዘለዋ እንታይ ዓይነት ኣቕሙ ከም ዘለዋ እውን ምክንያቱ ንኤርትራ ዝጥርጥር ንሱ በሪህሉ ኣሎ ትፅምዶ ዝበሃል እንታይ ዓይነት ሓይሊ ምዃኑ ብግልፂ ፈሊጥዎ ኣሎ ሕጂ ካብ ሕጂ ንድሓር ኣካይዱ ክንሪኦ ኢና መብዛሕትኦም ዝግምግምዎ he will double down መሊሱ ናብ ኩናት ክኸይድ እዩ ምክንያቱ ናብ ሰላም ክምለስ እውን ኣይክእልን ዲያሎግ ገብር ኣለኹ ናበለይ ነዚ ኩናት ዝፈሊሙ ሰብ ቤዚክሊ እቲ ጉዳይ ናበይ ገብናበይ ይኸይድ ከም ዘሎ ርኢና ኣለና ዝፈሸለ ኩናት ናቱ ኔክስት ሙቭ ናቱ እንታይ ክኸውን እዩ ነቶም ዝምልከቶም ገዲፍናሉ ስለ ዘለና ኣብ ግዚኡ ርኢና ድማ ሪፖርት ክንገብረልኩም ክንፍትን ኢና ንሕጂ ግን ኣብ ኣክቹዋሊ ትማሊ ሪፖርት ክገብረና ዘለኹ ዝሓለፈትኒ ኣገዳሲት ሪፖርት የክበኩም ናቱ መቸም ደንቀነ ዓወት ናፊቕና እንዲና ነርና ተኣምር ዝኾነ ፀወታ ተፃዊቱ ቀዳማይ ኮይናት ኣሎ ፖዲዮም ከኣትዉ ከለዉ ድማ ብፍላይ ናትናኤል ትግባያ ምክንያቱ ቁርብ ትለይ ዘሕትል ኢሉ ስለ ዝነበረ እዞም ተፃወቲ ናትና ድማ ዓወት ንክዕወቱ ንኤርትራ ከስሚልና ትራድ ኣይኮኑሲ ፀለምቲ ምስ ምዃኖም ውድድር ብሽክሌታ ድማ ብጣዕሚ ሎው ባጀት ስፖርት ስለ ዝኾነ ዓወታት ብጣዕሚ ኣብ ወሳኒ ስለዚ እዛ ዓወት እዚኣ ናይ ብሓቂ ደስ ዝበለትና ዓወት እያ ነራ እንኳ ሓጎሰካ ናቱ ኣይ ሆፕ ኣብቲ ዝቕፅል ዘሎ ማለት ጋንታውን ክቕይር ይሕሰብ ኣሎ ገለ ስለ ዝበሃል ዝነበረ ኣብ ዝበለፀ ጋንታ ሰጊሩ ዝበለፀ ቦታ ክረክብ ተስፋ ንገብር እንተዘየለ ድማ ዘን ዓወታት እዚኣትን ኣገደስቲ እየን ኣብቲ ክለባት ዘለዎም ካልኦት ኤርትራውያን ድሕሪ ዝመፁ እውን ስለዚ እዚኣ ኣገዳሲት እያ ሓንቲ ዘረባ ከስማዓኩም እየ ንዓይ እውን እስከዚያ ስምዑለይ ዘርጊሕካሉስ ኣብ ሓደ ለይቲ ከመይ ገይሩ ይኽእል ሰው ሰሓብተይ ንምሳሌ እተን ሸው ንበሎ 40,000-50,000 ናፋ ወፃኢታት ተገይሩሉ ንበል ገምጋም ተራእይነት ኣብ 15 ሰብ ምስ ተመቐለ ኣብ ናይ ዩቲብ ኩለን ተንሸው ገሌን 8,000 ገሌን 10,000 ገሌን ገሌ ይርአ ኣሽንኳይዶ ኣታዊታተን ክመልሳሲ ጠቕላላ ኣይቀርቦን ከማን ኣብ ክሳራ ይኾና ሕጂ እቶም መወፈርቲ በዚ መንጥር ዝነት ስራሕ ምስራሕ ይዎ ክሳራ ስለ ዝኾነ ተተባቢዖም ኣይቆፅሉን እቲ ናቶም እውን ዝነበረ በቃ ክንቅፅል ኢና ንሰርሕ ኢና ኣብ ቀዳማይ ስራሕ ኣሽሓት ምስ ኮሰሩ ከመይ ገይሮም ቆፅሎ ንስራሕ ኣብዚ ዘሎ ፀገማት ሓደ ንሕና ከዓ ብሓደ ኮርናዕ ጥራሕ ኩላትና ከነመኽሮም እውን ኣለናኩም ሸው ስለ ዝመፅእ ሕጂ ስኩሩብ ሸዋት ስለ ዝበዝሕ ካልእ ግዜ ተንመርፀሉ ክኾኑ ብሎም ኣለና ንሕጂ ብዙሕ ግዜ ከምብሎ ብዙሓት መፅሉ ከምዚ ናይ ፋሲካ ከምዚ ሸው ገለ ትትረፈኩም ሸዋት ብዙሕ ስለ ዝዝርጋሕ ሕጂ ኣነ ኮ ስራሕ ኣይኮናይ ማለት ገንዘብ ኮይን ክኸፍሉ ብሞራላዊ ሓላፍነት ገይሶ ሰሓፍቲ ኣነ ኣዝዩ ብዙሕ ሸዋት ንኸይሰርሑ እየ ዝመኽሮም ብመንጥርካ ኣይሰርሑ ዝሰምዑኒ ሽዑ ግዜ መሬትና ኣብቲ ኖርማል ግዜ ዝሰርሐት ሸዋ ክሳራ እዩ ኣነ ኣብቲ ናይ ሶሻል ሚድያ ከም ዝብልኩ 8 ዓመት ኣለኹ ሕጂ ኣበይ እንታይ ስራሕ ከመኽረኩም ክእል እየ ሕጂ ዋላ ቆልሙ ኣታሪታ ከምልካ ኮፍሉኒ ንምንታይ ክኸሰር ተልኳት ኣነ ተተፈሊ ነተን ዝረኸበን ገንዘብ ሶም ኣሽሓት ክኸስሩ ሕጂ ኣብዛ ንሕና ክንሕግዞም ኣለን ወቅቲ ምፅናዕ መጀመርያ እሶም ክገብርዎ ንሕሪ እዛ ዘረባ እዚኣ ከም ትሪእዎ ዘለኹም ናይ ብሓቂ ብሱል ዝኾነ ዘረባ ኢና ንሰምዕ ዘለና ትፈልጡ ዶ ክንደይ ሰብ ይፈልጥ ሓደ ሸው ክሳብ 40,000-50,000 ከም ዝኽፈሎ ቅድሚ 4 ዓመት ድዩ ወላ 5 ዓመት ሓደ ሰብ ቻነለይ 200,000 ኣብ ዝነበረሉ ሓደ ሰብ ረኺብንሲ ፍሉይ ዝኾነ ስራሕ ክንሰርሕ ደሊና ኣለና ኢሉ ይረኽበኒ እንታይ ዳ ኮይኑ ኢለገለገለ ዝዛረበሉ ቁስ ብዝተዘራረብናሲ ሓደ ፍሉይ ዝኾነ ተኸታታሊ ፊልም ክገብር ደሊ ኣለኹ ኢልኒ ሕርዩ كم كمي تباجت نايت كنتات قدمي ناب عمق زبالة زربا متاونا
عندي كون خليلوس كالكوليت جيرو زين يلوسي $220 كدلي عيلني what are you talking about ليه أنا يوتيوب فيديو خسر كله $0 إنفست جريز قبريله دحر ب220 تقبروا وزلهم شو ما هاب يوتيوب كورت تقين ما دبناكم this is by definition نكسارة استقالة بيزنسي 5,000 شو كفيلكا بفيديوم بدراماتاتن عقلو صبي بوزل يوتيوب 5,000 إنفست جيركا كخسبي لك خم تكالت حسبت لها او بوي بحكي حما الله أنا كنقرأكم يوتيوب ربح اللوي ربح زلوجن زيرو وصعي تلك تراي قد يخان بفلا نشتي كلها نشتي كان تلك خينو 5 سنتيم كتوصي بالك in fact يوتيوب كجمر تدلهم بتا تليفونكم من هيدفونكم غيركم فيديو كبر يزبلاني كابكات بحال اب تماهركم بتا تليفونكم هيدفون غيركم كبروا بقى غيركم وصي تزيمتيكم استوديو غيركم وصي كتمتيكم مغنياتو it's not the content تي نبرتنا تكاي كون دشي فيديو كمي اديت غير كاي كون دشي حسابنا تكاي دشي حساب دما بتزحسري $0 استوديو لي كانيو in fact انا اكسبيرمنت غير هزي كنت مع 4 عام ابطل يا خوينا فيديو قبرنير ان تبوز غنى يخيل نيرت فيديو مش سنتيم من يوتيوب كي توصك تعوت دلي خابلك الله ابز حلفه بس حدا بيرترا زلو تزراريبنا ስለዚህ ንክንሰርሕ ተኾይናሲ ክንዚ ባጀት የለና ይለን ባጀት ዘለ ካብ ዩቲዩብ አይትዕወትኒ ኸይለ يعني ፊኒት ባጀት ኣብ ዩቲዩብ አይትዕወትኒ ካሉ መንገዲ ተለካ ጽቡቕ ብባጀት ዝስራሕ ገንዘብ ስራሕ ኣብ ዩቲዩብ ክዕውታ ካይክልኒ ስለምንታይ 500 ወይ ካ ለሰይ $10,000 ተውፂኻሉ እታ ቪድዮ 2,000 ጥራይ ቪው ተገይራ 10 ቅርሺ ደይቱ ተወልካ ተኾይና ክትገብር ኢኻ ክትሕማቕ ዲኻ ላ እንታይ ታይኒ ማለት ኣይኮነን ኣብ ኖርማል ቻናል ዓበይቲ ቻናላት بحنكابو كابتن إيرترا عبد channel حزنا ون انتاي كم زغلت فيديو سلنريو أب جنزب أيتو that's why أنا سب كم ذكر لأنه خلوا يوتيوب سلديت فلتو مساهم كسر راح يكلني معناته channel عبي لكم تثبيتات ناتكم كالي أكون الناتجن إت فيديو أين أي زخيد أين أي كيد أي فلتون يعني أنا نجي لكم يا مهج فيديو يسرح وتصير جد كم ذا لو بدي جمهور ده اللقيه سبزع كرياديو كنا كتمسيا تجنزب كنا كتمسيا قمتني يعني ወይ ውን ትጽቢታቱን የብለይ ናይ ትማሊ ቪድዮ ጽቡቕ ስለዘይ ከረት ወይ ናይ ትማሊ ብዙሕ ገንዘብ ስለዘጥፋዕትለይ ሎሚ ዝገብራ ቪድዮ ተغيር ማለት ኣይኮነ ኣይቀይርን ያኔ ኮንተንት ናተይ ትሕዝቶ ሓድሽ ነገር ክቅርብ ኣለኒ እየ ዝብል ናይ ትማሊ ትሕዝቶ ገንዘብ ኣምሲዲ ኣምፀን ከይዱ ዲ ኣይከደን በዓል ፈልጥ I don't care about that ኣነ ነታ ኣነ ቋፀራ ዝብል ስርሒት ራይ ነታ ስርሒት ራይ ከጽብቕ ዝፍትል እታቲ ዩቲዩብ ሪዩ ተደሊ ማኒፕሌት ዝገብሮ ተደሊ ብሎግ ዝገብሮ ተደሊ ጠጠው ዝገብሮ ተደሊ ዲሞኔታይዝ ዝገብሮ ተደሊ ዝኸፍሎ نعايز بالكاس لزي كونه نخالي سبجي مساحة صرح بلنا خلوه يتنقى يعني مغنياتو 7 صبري الله خلوه عطاو زي بالله تكون تخليها because دي مونتايز قبل واخوليه اب حنتي ناي ساعتين فرعان فيديو زلا اب ساعتين كل دقيقة 3 سكند زلا نا 5 سكند سي نترق له جايد لاين ناس سلازي تحل سلازي حلوته دي مونتايز غيرنا لنا يتخفلني زي اخو واخوليه ناي 5 سكند يا ابي كم زلون ينغروها نم تحرسهم من تفيو تطو مسبله يمز نغروها مستخصصك تا قبل الكاشو تا نطبت يستاخد قبل الكناها دي channel مصطفى تتحسو مسكدي سلاز كم سلو زخونه نمسكاله سب كسر حزي كبيدي مغنياتو نعاها كحميوخا كغددوم يخلي they will never understand this سنك خمزي اب يوتيوب زلكم تعزبتي تطنقوا 5 يوتيوب زخونه شو غير كتكسب يدخلها بفلا من ايرترا داينامكس دما وعود زبي زلنا تخرج خل دما معتا مراتي زلو سو نزوم ابي ايرترا كنكم تسعروا زلهم اجوهم تقبروا زلهم مسواتات نريلنا جن بليز تنقوا تمام بدكم خلينكم تعميتكم بشوي زبتم تايلكم ابي يوتيوب زهبت مسبز يوتيوب مليونيرات زخون سبات الله ديت فلت يوتيوب سناتين قلقلت ولو زلهم كلها كدات تتزاربوا زلهم يوتيوب مع ገንዘብكم زلوا تفلت لك جن نخلي يكونن اب كل كنتات كايكونن مدرخات الله غزي الله وقت الله هذا جزء ما معات فيوز كلا كعب فلان من زينات اللون كنا نقولكم بس أنك تكونتنت دما كعصوها غليا نتايا تويتات توكبلو غليا سلازي تمزجني لك أفسرح كامين كادش لك تركا تربعت غليها تعبت غليها معات جزء باوسي خد خيط الله هاجم كتودقيها زاز ربازيا أي هوب نافز مركو تاخد بس معناته بس أنك زي كندي شنكتات كم زوم صارلهم سلازي فلت أنا هذا ما نتي كنتاتنا حزبنا حجز خلد بالنا تحسوا نقبركم فتنينا كم وترو نقول لزبي نقول لك كنا ركبين خلينا جن عقبنا نقبر نفتنا لنا دقفكم لما أي فلينا كم كلاتهم كم كالوتون دقفناتكم نعنا وني قد سناي thank you very much نزيح السنة بتكم
Sleep,